Holy, holy, holy. Holy, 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 I want to see you. I want to see you. The eyes of my heart, Lord. Open the eyes of my heart. I want to see you. I want to see you. See you high and lifted up, shining in the light of your glory. Pour out your power and love as we sing, "Holy, holy, holy. Holy, holy, holy. Holy, holy, holy. I want to see you. I want to see you." ኣምላኽ ዝተመስገነ ይኹን። ኩላህና ካብ ዘለናዮ ክንትስእ ኢና እሞ፣ ነዞም ኣምላኽ ዝሃበና ውሉድ ንእግዚኣብሔር ከነማዕቅቦም ክንባርኾም ኢና። እስኪ ከምዚ ሕጂ ኣብ ቅድሜና ኮይኖም ዝዝምርዎ ዘለዉ፣ ዘመኖም ኩሉ እዚ መዝሙር እዚ ካብ ኣፎም ከይውሰድ፣ ንእግዚኣብሔር ዝብህግ ዝናፍቕ ልቢ ክህልዎም፣ ኣብ ቤቱ ክትከሉ፣ ኣብ ቃሉ ክትከሉ፣ ኣብ ፈቓዱ ክትከሉ፣ እስኪ ንእግዚኣብሔር ነማዕቅቦም ኣሕዋተይ። May you close your eyes. Close your eyes, please. Hallelujah. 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 እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ውሉድ ውህበት ኣምላኽ እዮም፣ ፍረ ከርሲ ኸኣ ዓስቢ ከም ዝተባህለ፣ እዞም ኣብ ቅድሜና ዘለዉ ንስኻ ዝሃብካና ውሉድ ምዃኖም ንእመን ኣለና። እግዚኣብሔር፣ ብክርስቶስ ኢየሱስ ስም ንሕና ኸኣ ንኣኻ፣ ኣታ ኩሉ ትኽእል ኣምላኽ፣ ኣብ ትሕቲ ክናፍካ ክትስውሮም፣ ዘመኖም ኩሉ ንስኻ ክትመርሖም፣ ጽላል ክትኮኖም፣ ክፉእ ከይረኽቦም፣ እግዚኣብሔር ኣምላኽ፣ ብዕርይትን ቅንዕትን መገዲ ክትመርሖም፣ ጎይታዬን ኣምላኸይን፣ ካብ ዘሰክፈና፣ ከም ወለዲ ኸኣ ካብ ዘፍርሓና ነገር ኩሉ ኣምላኽ ኢኻ፣ ኣብ ልዕሊ ኩሉ ኸኣ በዓል ስልጣን ኢኻ እሞ፣ ኣብ ትሕቲ ክናፍካ ክትስውሮም ንኣኻ ነማዕቅቦም ኣለና። እግዚኣብሔር፣ ክፉእ ኣይርከቦም ንብል ኣለና። እግዚኣብሔር፣ ናይ ዓለም ዘርኢ ኣይርከቦም ንብል ኣለና። እግዚኣብሔር፣ ብሓዊ መንፈስካ ቅጸሮም ንብል ኣለና። እግዚኣብሔር፣ ዋልታ ኮይንካ ከልሎም ንብል ኣለና። እግዚኣብሔር፣ ሽምካ ዝጸሩ ይኹኑ። እግዚኣብሔር፣ ብቓልካ ዝምርሑ፣ ከም ቃልካ ኸኣ ህይወቶም ዝመርሑ ይኹኑ ንብል ኣለና። እግዚኣብሔር፣ ብጎይታ ብኢየሱስ ስም ኩሉ ሳዕ ንኣኻ ዝፈርሕ ልቢ ሃቦም ንብል ኣለና። እግዚኣብሔር፣ ብጎይታ ብኢየሱስ ስም ጽድቂ ዝጸምእ፣ ንሓቂ ዘፍቅር፣ እግዚኣብሔር ኣምላኽ፣ ኩሉ ሳዕ ከኣ ናትካ ህላውነት ዝጸምእ ልቢ ሃቦም ንብል ኣለና። ብክርስቶስ ኢየሱስ ስም ሰብ ብሓይሉ ይብርትዕን ኣይስዕርን እዩ እሞ፣ እቲ ዘስዕር ጸጋ፣ እቲ ንዓኻ ዝደሊ ልቢ ክትህቦም ደጊምና ንኣኻ ነማዕቅቦም ኣለና። ብጎይታ ብኢየሱስ ስም እግዚኣብሔር፣ ንዓና ዝርከቡ፣ ንዓና ዝትክኡ፣ ኣብዛ ምድሪ እዚኣ ኸኣ ወንጌል ዘስፍሑ ክኾኑ ብክርስቶስ ኢየሱስ ስም ንዓኻ ንውፍዮም ኣለና። እግዚኣብሔር ኣምላኽ፣ ኣብ ክእለትካ ንእመን ኣለና። ኣብ ፍቕርኻ ንእመን ኣለና። ኣብቲ ንስኻ ክትገብሮ ትኽእል ንእመን ኣለና። እግዚኣብሔር፣ ደቅና ኣብ ቤትካ ተኸሉ። ደቅና ንኣኻ ኣፍርሑ። ደቅና ንወለዶም የኽብሩ። ደቅና ንወለዶም ይተኣዘዙ። ደቅና ኣብዛ ምድሪ እዚኣ ብርሃንን ጨውን ይኹኑ። እግዚኣብሔር፣ ምልክት ደሓን ግበረሎም። ክፉእ ዝጸልእ፣ ጽድቂ ኸኣ ዘፍቅር ልቢ ሃቦም። እግዚኣብሔር፣ ብኹሉ ንስኻ ሸፍኖም። ስለ ዝሰማዕካና ነመስግነካ ኣለና። ክብሪ ኩሉ ንዓኻ ይኹን፣ ብኢየሱስ ስም፣ ኣሜን። መዘምራን፣ እግዚኣብሔር ይባርኽኩም። ብሓቂ መንፈስ ኣምላኽ ምሳኹም ነይሩ። ንበረኸት ትኾኑና ኣለኹም። መመሊሱ ጸጋ የብዝሓልኩም። እግዚኣብሔር ዝተመስገነ ይኹን። ህዝቢ ኣምላኽ፣ እንቋዕ ደሓን መጻእኩም። እግዚኣብሔር ንምምላኽ እግዚኣብሔር ረዲእና ሎሚ ኸዓ ኣብ ቅድሚኡ ኮይንና ንዕኡ ኸነምልኽ ጎይታ ደጊፉና። ክብሪ ንስሙ ይኹን። ሕጂ ኸዓ ናብ ቃሉ ክንሰገር ኢና። እግዚኣብሔር ከዓ ክዛረበና እዩ። ሎሚ ብቓል ዘገልግለና ሓውና መንግስ እዩ። ወልካም ሓውና መንግስ። ከመይ ቀኒኹም? ደሓን ዶ ቀኒኹም? ኣምላኽና ህያው እዩ። ኣሜን። ስለዚ ከምቲ ፓስተር ዝበሎ መዘምራን ጎይታ ባረኽኩም። እስከ ጎይታ ባረኽኩም በሎም መዘምራን። ኩሉ እቲ ዝሓሰብክዎ ሲ ስብከተይ ሒዘ ዝመፀኹስ ኩሉ ኢሎሞ ወዲኦሞ። ስለዚ እንታይ ከም ዝበሃል ሕጂ ከም ብሓድሽ እየ ክሓስብ ማለት እዩ። ኣምላኽ ዝተመስገነ ይኹን። ኣምላኽ የረጋግጸልካ እዩ። ኣምላኽ ዝተመስገነ ይኹን። ኣሜን። ኣምላኽ ትኽብሮ ደለየ። ኣምላኽ ሓንሳእን ክልተ ሰዓን ዝዛረብ ኢልዎ ቃል ኣምላኽ ምሽ። ስለዚ ኣምላኽ ዝተመስገነ ይኹን። ስለዚ ናብ ቃል ኣምላኽ ንከይድ ኢና። እንኳዕ ብሰላም መጻኹም። ነዚ ሓቀኛ ኣምላኽ ከነምልኽ ዕድል ስለ ዝረኸብና ንኣምላኽ ክብሪ ይኹኖ። ኣሜን። ብመንፈስን ብሓቅን ከነምልኽ ዘብቅዓና ኣምላኽ ሽሙ ይባረኽ። ካብ ብዙሕ ነገር ኣውፂኡ ተበጅዩ ነዚ ዘብቅዓና እግዚኣብሔር ኣብ ማእኸልና ኣሎ። ኣሜን። ኣምላኽ ዝተመስገነ ይኹን። ሓደ ጥቕሲ ከንብብ እየ፣ ብኡ ኣቢልና ክንጽሊ ኢና። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ ኣሕዋተይ። ኣሜን። ትንቢት ኤርምያስ 29 ክትሕዙ ዲኹም ኩልኻትኩም። ኩላትና ብቓል ኣምላኽ ኢና ክንከይድ። ትንቢት ኤርምያስ 29፣ ካብ 10 ኣትሒዘ ከንብቦ እየ። ብሽም ኢየሱስ። እግዚኣብሔር ከምዚ ይብል ኣሎ፣ ንባቢሎን 70 ዓመት ምስ መልኣ ክዝክረኩም እየ እሞ ናብ እዛ ስፍራ እዚኣ ከም እትምለሱ ገይረ ነቲ ጽቡቕ ቃለይ ክፍጽመልኩም እየ ይብል። ኣሜን። እቲ ደለኹ ሓሳብ ግን ድሕሪኡ ዘሎ እዩ። ኣነ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክህበኩምሲ ሓሳብ ድሓን እምበር ናይ ክፋእ ኣይኮነን ይብል እግዚኣብሔር። ኣሜን። እንታይ ኢሉ ቃል ኣምላኽ? ኣነ ዝሓስበልኩም ዘለኹ ሓሳብ እንታይ ገብሮ እየ? እንታይ ገብሮ እየ? እፈልጦ እየ። መፈጸምታን ተስፋን ክህበኩም ሓሳብ ሰናይ እምበር፣ ሓሳብ ድሓን እምበር ናይ ክፋእ ኣይኮነን። ኣምላኽ ዝተመስገነ ይኹን። ስለዚ እግዚኣብሔር ንዓና ዝሓስበልና እንታይ እዩ? እንታይ ዝሓስበልና እግዚኣብሔር? እወ፣ ሰብ ንርእሱ ጽቡቕ ይሓስብ። ንሕና ኢና ንርእስና ጽቡቕ ንሓስብ እምበር እግዚኣብሔር ንዓና እንታይ ዝሓስብ? መፈጸምታን ተስፋን ዘለዎ እዩ ዝሓስብ። ኣሜን። ኢየሱስ ክርስቶስ ጎይታ እዩ። ንጸሊ። ኩላትና ብልብና ንኣምላኽ እንዳደለና ኣሕዋተይ፣ እቲ ንሕና እነምልኾ ኣምላኽ ብመንፈስን ብሓቅን ዝምለኽ እዩ። ኣምላኽ ዝተመስገነ ይኹን። ብስጋ ተኣኻኺብካ ተምልኾ ኣምላኽ ኣይኮናን ንሕና እነምልኾ ኣምላኽ። እንታይ ደኣ ብመንፈስን ብሓቅን ዝምለኽ እዩ ጎይታ። ኣቦኻ ከም ዝኣምሰሉ ሰገድቲ እዩ ዝደሊ ኢሉ ኣሎ ጎይታ። ብልብና እስኪ ንእግዚኣብሔር ንጸዋዕ ኣሕዋተይ። ንሱ ንዓና ዝሓስበልና መፈጸምታን ተስፋን ዘለዎ እዩ። ንስኻ ንዓይ ትሓስበለይ እንበሎ ንእግዚኣብሔር። ንስኻ ኣባይ ዘለካ ሓሳብ እንበሎ ንኣምላኽ። ሃሌሉያ። ንስኻ ንዓይ ትሪኦ። ሃሌሉያ። ጽቡቕ እዩ እግዚኣብሔር፣ ሰናይ እግዚኣብሔር ንበሎ ኣሕዋተይ። ብዘይገድስ ንሕና እንሓልፎ፣ ብዘይገድስ ንሕና ኮይንናዮ ዘሎና፣ እግዚኣብሔር ግን ኣብ ልዕሌና ዘለዎ ሓሳብ መፈጸምታን ተስፋን ዘለዎ እዩ። ናይ ሰማይ ኣምላኽና እግዚኣብሔር፣ ሽም ኢየሱስ ክርስቶስ ነመስግነካ ኣሎና። ንርእስና ጽቡቕ ምርኣይ እኳ ተሰኣና፣ ንስኻ ግን ንዓና ትሪኦ፣ ንዓና ትሓስቦ ኣዝዩ ጽቡቕ ነገር እዩ እሞ ነመስግነካ ኣሎና። መፈጸምታ ዘለዎ እዩ እሞ ነመስግነካ ኣሎና። ተስፋኻ የስዕቦ እዩ እሞ ክብሪ ንዓኻ ይኹን እግዚኣብሔር። ሎማዓንቲ ኸኣ ነቲ ንስኻ ዝረኣኻልና ክንርኢ፣ ነቲ ንስኻ ዝሓሰብካልና ክንሓስብ፣ ነቲ ንስኻ ዝጸሓፍካልና ኸኣ ክነስተውዕል ልብና ክትከፍት እጽሊ ኣለኹ እግዚኣብሔር። ከምቲ ንሊድያ ልባ ዝኸፈትካ እሞ እቲ ጳውሎስ ዝብሎ ዝነበረ ክተስተውዕሎ ዝኸኣለት፣ ሎማዓንቲ ኸኣ እግዚኣብሔር ቃልካ ዝብለና፣ ቃልካ ዝተዛረበና ክነስተውዕል፣ ክንምርምር፣ ክንፈልጥ፣ ናትና ጌርና ክንወስዶ ክንክእል፣ ኣዕንቲ ልቦናና ክትከፍት እጽሊ ኣለኹ ብሽም ኢየሱስ። ክትድግፈና እጽሊ ኣለኹ እግዚኣብሔር። ኣይ ብሓይልን ኣይ ብክእለትን ብመንፈሰይ እዩ ዝበልካ ኣቦ፣ ብሽም ኢየሱስ ክርስቶስ መንፈስካ ክድግፈና፣ ናብ ኩሉ ሓቂ ክመርሓና እግዚኣብሔር፣ ነቲ ዝመጽእ ኩሉ እውን ከፍልጠና እጽሊ ኣለኹ ኣቦ። መንፈስካ ክትድግፈና፣ ንዓይ ንባርያኻ እውን ክትድግፍ እግዚኣብሔር፣ ንዓይ ነዚ ድኹም እውን ክትድግፍ እግዚኣብሔር። እግዚኣብሔር ኣቦ ቃልካ ክዛረብ እግዚኣብሔር ኣቦ፣ ንሆ ቃልካ እግዚኣብሔር ኣቦ ብጸጋን ብጨውን እተቃመመ ክኸውን ኣብ ቅድሚ ህዝብኻ እግዚኣብሔር እትረድእ ንስኻ ኢኻ እሞ ኣቦ፣ ንስኻ ክትድግፈና እጽሊ ኣለኹ። ምሳና ኩን እግዚኣብሔር፣ ክብሪ ኩሉ ነቲ ዓቢ ሽምካ ኩን። ብስም ኢየሱስ። ኢየሱስ ክርስቶስ ጎይታ እዩ። ኣሜን። እስኪ ኢየሱስ ጎይታ እዩ በሉ ንሓንሳእ። ኣብዚ ናይ ምእካብና ሚስጢር መን ድዩ? መን እዩ ክሰምዕ ካባኻትኩም? የሱስ እዩ። ካሊእ ወላ ሓደ የለን። ኣምላኽ ዝተመስገነ ይኹን። ኣሜን። ስለዚ ኣብዚ ናይ ሓሳባት እንታይ እዩ ዝብል ዘሎ እግዚኣብሔር? ኣነ መፈጸምታን ተስፋን ክህበኩምሲ ሓሳብ ደሓን እምበር ሓሳብ ክፉእ ኣይኮነን። ኣምላኽ ዝተመስገነ ይኹን። ስለዚ ኣምላኽ ኣብ ነፍሲ ወከፍና ዘለዎ ሓሳብ እዚ እዩ። ኣሜን ንክሰምዕ ኣሕዋተይ። እወ፣ ንምንታይ እንተ ኢልና ብብዙሕ ነገር ክንሓልፍ ከለና ተስፋና ስለ ንገድፍ፣ እቲ ኣምላኽ ዝሓለፈልና፣ ዝሓዘልና፣ ኣምላኽ ዝረኣየልና ስለ ንርስዕ፣ እዚ ነገር እዚ ሎማዓንቲ እውን ከም ቃሉ ክንዝክሮ ፍቓድ እግዚኣብሔር እዩ። ኣሜን። ስለዚ እግዚኣብሔር ዝሓስበለይ በሉ፣ እግዚኣብሔር ዝረኣየለይ በሉ፣ መጀመርታ በሉ፣ መፈጸምታ ርእየለይ በሉ። ድሓር ከኣ ነዚ ሕጂ ዝሓልፎ ተስፋ። ኣምላኽ ዝተመስገነ ይኹን። ስለዚ እግዚኣብሔር ንሰብ እስራኤል ኣብዚ ቦታ እዚ ክዛረቦም ከሎ እንታይ እዩ ዝብሎም ዘሎ? ድሕሪ 70 ዓመት ምስ መልአ ይብሎም ኣሎ። እንታይ ክገብረኩም እየ? ናብዛ ስፍራ እዚኣ ክመልሰኩም እየ ይብሎም ኣሎ። እቲ ምርኮ ን70 ዓመት እዩ ቀጺሉ። እግዚኣብሔር ግን ኣብዚ ውሽጢ 70 ዓመት ግን እንታይ ክብል ከሎ ንሪኦ ኣሎና? ኣነ መፈጸምታን ተስፋን እንታይ ክገብረኩም እየ? ክህበኩም እየ ይብሎም ኣሎ። ኣምላኽ ዝተመስገነ ይኹን። ስለዚ እዚ ሓሳባት እዚ እንተሪእናዮ እንታይ እዩ ዝብል ዘሎ? መፈጸምታ ምባሉ እግዚኣብሔር ምስ ህዝቡ ናይ መጀመርታ ፍቓዱን ሓሳባቱን እንታይ ተልና መፈጸምታ እዩ። እቲ ንሓዋሩ ምስኡ እንነብረሉ እዩ እግዚኣብሔር ዘገድሶ። መጀመርታ ንእግዚኣብሔር ኣብ ልቡ ዘሎ ሓሳብ እንታይ እንተልና፣ ከመይ ኢልካ እዚ ህይወት እዚ ምስኡ ትውድኦ እዩ ዘገድሶ። ከመይ ኢልካ ምስ እግዚኣብሔር ትፍጽም ጉዕዞኻ እዩ ንእግዚኣብሔር ዘገድሶ ኣሕዋተይ። ኣሜን ንክሰምዕ። እዚ ሕጂ ንሓልፎ ንእግዚኣብሔር ከም ዓብዪ ሪኦን እዩ። እግዚኣብሔር ዘገድሶ ህይወትና ክውድእ ከሎ ኣብዚ ጉዕዞ እዚ፣ ህይወትና ክውድእ ከሎ ኣብዚ ምድሪ እዚ ከመይ ክውዳእ እዩ እግዚኣብሔር ዘገድሶ። ስለዚ እግዚኣብሔር ኩሉ ሻዕ ምስ ህዝቡ ክራኸብ ከሎ፣ ምሳናም ክራኸብ ከሎ፣ ናይ መጀመርታ ሓሳባቱ እንታይ እንተልና ዘለኣለማዊ እዩ። ከመይ ኢልና ንዘለኣለም ምስኡ እንነብር እዩ እግዚኣብሔር ዘገድሶ። ኣምላኽ ዝተመስገነ ይኹን። ስለዚ ሰብ ንርእሱ ደኣ ኣይሓስብን ድዩ? ንምንታይ ኣነ ዝሓስበልኩም ዝብል ዘሎ እግዚኣብሔር? ሰብ ንርእሱ ኣይሓስብን ድዩ? ይሓስብ እባ። ናይ ሰብ ሓሳብ ግን ሙሉእ ኣይኮነን ኣብ ቅድሚ እግዚኣብሔር። ሰብ ብዛዕባ መፈጸምትኡ ክሓስብ ወይ ክርድኦ ኣይክእልን እዩ። ኣይክእልን እዩ። እግዚኣብሔር ምስ ሰብ ዝገብሮ ሰብ ብዙሕ ኣይፈልጦን እዩ። ወላ እቲ ኣዝዩ ብሉጽ እዩ ዝበሃል፣ ኣዝዩ መንፈሳዊ ዝበሃል ምስቲ ምስ ኣምላኽ ዘለዎ ነገር ኣዝዩ ሒደት እዩ ኣሕዋተይ። ኣምላኽ ዝተመስገነ ይኹን። ኣምላኽ እንታይ ስለ ዝገበሮ? ከምኡ ገይሩ ስለ ዝሰርዖ። ዘለኣለማውነት እግዚኣብሔር ጥራይ ዝፈልጥ ኣሕዋተይ። ኣሜን። ናትና መንፈሳውነት ብዛዕባ ዘለኣለማውነት ብዙሕ ኣይርድኣናን እዩ። ብዙሕ ኣይርድኣናን እዩ። ኣብ ቃል ኣምላኽ ክንርኢ ኢና። ኣምላኽ ዝተመስገነ ይኹን። ኢየሱስ ክርስቶስ ግን እንታይ ኢለኩም ኣለኹ? ጎይታ እዩ። ኣሜን። ከድሕነና ከሎ ንምንታይ ኣድሒንና? መጀመርታ ምስኡ ንኽንነብር እዩ። ምስኡ ንኽንከውን እዩ ኣሕዋተይ። ኣምላኽ ዝተመስገነ ይኹን። ስለዚ እግዚኣብሔር ኩሉ ሻዕ ንህዝቡ ክበጽሖም ከሎ፣ ኣብዚ ቦታ እዚ ክበጽሖም ከሎ፣ ድሕሪ 70 ዓመት ኢሎም ኣሎ። ንእስራኤላውያን ከኣ ኣብ ግብጺ ክበጽሖም ከሎ ብሙሴ ኣቢሉ እንታይ ኢልዎም? ናብቲ ኣነ ዘዳለኹልኩም ቦታ እንታይ ክገብረኩም እየ? ክመርሓኩም እየ፣ ክወስደኩም እየ ኢልዎም ንእስራኤላውያን። ኣምላኽ ዝተመስገነ ይኹን። ስለዚ እግዚኣብሔር ጽቡቕ ስለ ዝሓሰበሎም ንእስራኤላውያን ክበጽሖም ከሎ ብናሃቱ መንገዲ እቲ ጽቡቕ ሓሳባቱ ብጽቡቕ ፍቓዱ ፈጺሙ እዩ ኣውጺእዎም። ንእስራኤላውያን ባዕልኻትኩም ውጹ እንተዝብሎም እግዚኣብሔር በብመንገድኹም ውጹ እንተዝብሎም ክንደይ ጥፍኣት ምኾነ ነይሩ፣ ክንደይ ዕንወት ምኾነ ነይሩ። ገሊኦም ምስ ፈርዖን ገሊኦም ምስ ሰራዊቱን ምተባኣሱ ምተዋግኡ ነይሮም። ኣምላኽ ግን ብጥበቡን ብመንገዱን በቲ መለኮታዊ ሓይሉን ገይሩ ብብልሓት ከውፅኦም ከሎ ንእስራኤላውያን ንርኢ። ኣምላኽ ዝተመስገነ ይኹን። ኣሜን። ስለዚ እንታይ ገይሩ እግዚኣብሔር ንግብፃውያን ከውፅኦም ከሎ ኣብ ዘጸኣት 1 እንተ ርኢና መጀመርታ ኢልዎም እንታይ ግበሩ? ገንሸል ኣፋስጋ ኣብዕሉ ኢልዎም። ብሓሳብ ሞ ንርኣዮ ኣሕዋተይ፣ ካብኡ ተበጊስና ክንከይድ ምእንቲ። ኣብ ዘጸኣት 1 ከይድና እንተርኢና እንታይ እዩ ዝብል? እግዚኣብሔር ንህዝቡ ክበጽሖ ከሎ፣ እግዚኣብሔር ንህዝቡ ክዝክር ከሎ፣ እግዚኣብሔር ንህዝቡ ብሰናይ ሓሳብ ከውፅኦም ከሎ፣ ኣምላኽ ዝተመስገነ ይኹን። መጀመርታ ዘጸኣት 12 ክወስደኩም እየ፣ ድሓር ክንምለስ ኢና። ዘጸኣት 12 ካብ 6 ሒዝና ከነንብቦ ኢና፣ ግዜ ንምቁጣብ። ኣብዛ ወርሒ እዚኣ ይብል ከኣ ክሳዕ መበል 14 መዓልቲ ሓልውዎ ይብልዎም። ሽዑ ኩሉ እቲ እኩብ ማሕበር እስራኤል ክመሲ ከሎ ይሕረዶ። ነቲ ገንሸል እዩ። ነቲ 1 ዓመት ዝገበረ ጎደሎ ዘይብሉ ዝበሎም ገንሸል እግዚኣብሔር ንመውፅኦም ምኽንያት ተጠቒሙሉ። ኣምላኽ ዝተመስገነ ይኹን። ኣምላኽ ይፈልጥ እዩ ኣሕዋተይ ብኸመይ ከም ዘውፅእ። ኣሜን። ብኸመይ ከም ዝምርጠካ እግዚኣብሔር እንታይ ገብር እዩ? ይፈልጥ እዩ። ኣብታ ዘብልዓ ቤት ድማ ኣብቲ ደሙ ወሲዶም ንኽልቲኡ ቀዋሚ ልዳት ነቲ ላዕላይ ልዳትን ይልከይዎ፣ ነቲ ስጋኡ ድማ በታ ለይቲ እቲኣ ይብልዕዎ። ብሓዊ ጠቢሶም ምስ ቅጫን ምስ መሪር ሓምልን ይብልዕዎ። ምስ ናይ ርእሱ ንኣጋሩ ናውቲ ከብዱ ብሓዊ ይጠበስ እምበር ካብ ዝሕላ ኾነ ካብቲ ብማይ ዝበሰለ ኣይትብልዑ ኢልዎም። ኣምላኽ ዝተመስገነ ይኹን። ስለዚ እንታይ ገይሩ እግዚኣብሔር ንህዝቡ ከድሕን ከሎ መጀመርታ ንውሽጦም መሊእዎ። እንታይ ገይርዎ እግዚኣብሔር ንውሽጦም መሊእዎ። ነቲ ገንሸል እንታይ ግበርዎ ኢልዎም? በታ ለይቲ እቲኣ ብልዕዎ ኢልዎም። ኣምላኽ ዝተመስገነ ይኹን። ኣሜን። በታ ዝወፅላ ለይቲ እንታይ ግበርዎ ኢልዎም? ብልዕዎ። እቲ ደሙኻ እንታይ ግበርዎ? ኣብቲ ልዳት ልኸይዎ። ኣምላኽ ዝተመስገነ ይኹን። ስለዚ እግዚኣብሔር ከውፅእ ከሎ፣ እግዚኣብሔር ከድሕን ከሎ ፍቓድ እግዚኣብሔር እንታይ ተልና ብውሽጥን ብግዳምን እግዚኣብሔር ቀፂሩ ምውፃእ እዩ ስርሑ። ኣሜን። እቲ ዝበልዕዎ ንውሽጦም ኮይንዎም፣ እቲ ኣብ ልዳት ቤቶም ዝለኸይዎ ከዓ ንምድሓኖም ኮይንዎም፣ ናይ ደገ ጸላኢ ከይትንክፎም፣ ከይጉድኡ፣ ከይህሰዩ ክሕለዉ ምእንቲ ኸዓ ብደገ ቀጺርዎም። ስለዚ እግዚኣብሔር ብኸምዚ ዓይነት ሓሳባት ንህዝቡ እንታይ ገይርዎ? ዘኪርዎ። ካብ ምንታይ? ካብ ባርነት። ካብ ምድሪ ባርነት ከውፅኦም ከሎ እግዚኣብሔር ውሽጦምን ደገኦምን ቀጺሩ ይውፅዎም። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እግዚኣብሔር ዝሓስበልና ሓሳብ እንታይ እንተየልና መፈጸምታን ተስፋን ዘለዎ እዩ። ኣምላኽ ዝተመስገነ ይኹን። ድሕሪኡ ኸ ናበይ ኣውፅኦም እንተየልና ናብ ከነኣን። ናብ ከነኣን ማለት ኣምላኽ ክውፃእካ ከሎ ናብቲ ንሱ ዝመደበልካ ቦታ እዩ ዝውፃእካ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ምድሓን እግዚኣብሔር ኣብ ህዝቢ ክንሪኦ ከለና እንታይ እዩ? ኣዝዩ ዘገርም እዩ። ንምንታይ እግዚኣብሔር ንህዝቡ ዘለዎ ሓሳብ መፈጸምታን ተስፋን ዘለዎ እዩ። ምሳና እውን ከምኡ እዩ። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ምሳና እውን እንታይ እዩ? ከምኡ እዩ እግዚኣብሔር። ስለዚ ንምንታይ ከ ናብ ግብፂ ወሪዶም? ብመሰረቱ ንምንታይ ህዝቢ ኣምላኽ ናብ ምርኮ ኸይዱ ወይ ናብ ባርነት ንምንታይ ከይዱ ዝብል ሕቶ ክንርኢ ኢና። ሓሲብኩም ትፈልጡ ዶ ኣሕዋተይ? ንምንታይ እስራኤላውያን ኣብ ግብፂ ኸይዶም እዚ ኩሉ? ንምንታይ ኣጓኒፍዎም? ንምንታይ ረኺብዎም እንተኢልና እቲ ታሪኽ ኣብ ዘፍጥረት 37 ከይድና ክንሪኦ ኢና። ኣምላኽ ዝተመስገነ ይኹን። ስለዚ እግዚኣብሔር ኩሉ ሻዕ ክመጽእ ከሎ ካብቲ ዘለኻዮ ምርኮ፣ ካብቲ ኣሲርካዮ ዘለኻ ስፍራ ብምንታይ ደውፃእካ? መፈጸምታን ተስፋን ሂቡ ደውፃእካ። ኣሜን ዶ ክሰምዕ? እግዚኣብሔር ካብቲ ዘለናዮ ቦታ ከውፃእና እንተኮይኑ ንምንታይ ደውፃእና? ናብቲ መፈጸምታን ናብ ተስፋን ኣቢሉ እግዚኣብሔር ዘውፃእና። ስለዚ እቲ ምስጢር ናብ ግብፂ ምኻዶም ፍሉጥ እዩ። ንምንታይ? ብዮሴፍ ኣቢሎም እዮም ከይዶም። ዮሴፍ ናብቲ ቦታ ስለ ዝኸደ ምኽንያት ግን ኣለዎ። ኣምላኽ ዝተመስገነ ይኹን። ቃል ኣምላኽ ዝነግረና ምኽንያት ኣለዎ። ዘፍጥረት 37 ከይድና ንርአ ኣሕዋተይ። ዘፍጥረት 37 ከይድና ክንሪኦ ኢና። ኣምላኽና ህያው እዩ። ኣሜን። ንምውፃእና ምስጢር ንሱ እዩ። ንምድሓንና ምስጢር ንሱ እዩ። ኢየሱስ ክርስቶስ ጎይታ እዩ። ካብ 1 እስካብ 10 ክንሪኦ ኢና። ያዕቆብ ድማ ኣብታ ኣቦኡ ተሰዲድዋ ዝነበረ ምድሪ ኣብ ምድሪ ከነኣን ተቐመጠ ይብል። ወለዶ ያዕቆብ እዚ እዩ። ዮሴፍ ወዲ 17 ዓመት ምስ ኮነ ምስ ኣሕዋቱ ጤለ በጊዕ ይጓሲ ነበረ። ብዛዕባ ዮሴፍ ይዛረብ ዘሎ። ንሱ ብንእስነቱ ከሎ ከዓ ምስ ደቂ ቢልሃን ምስ ደቂ ዚብፃን ኣንስቲ ኣቦኡ ነበረ። ዮሴፍ ድማ እቲ ክፋእ ወሬኦም ነቦኦም የምፅኣሉ ነበረ። እስራኤል ንዮሴፍ ወዲ እርጉኡ ነበረ እሞ ሓለፋ ኩሎም ይፈትዎ ነበረ። ወለል ዝብል ቀሚሽ ከዓ ገበረሉ ይብል። እቶም ኣሕዋቱ ኣቦኦም ሓለፋ ኩሎም ኣሕዋቱ ከም ዝፈተዎ ሪኦም ጸልእዎ። ብሰላም ክዛርብዎ ድማ ኣይከኣሉን ይብል። ዮሴፍ ከዓ ሕልሚ ሓለመ፣ ንኣሕዋቱ ድማ ነገሮም። መሊሶም ከዓ ኣዝዮም ጸልእዎ። ንሱ ድማ ዝሓለምክዎ ሕልሚ እማ ስምዑ፣ እንሆ ንሕና ኣብ ማእከል ግራት እንዳኣቲ ንኣስር ነበርና። እንሆ ከዓ እንዳኣተይ ተንሲኣ ትኽ በለት። እንሆ ድማ እንዳኣትኹም ንእንዳኣተይ ከቢበን ሰገዳላ በሎም። ሽዑ ኣሕዋቱ እሞ ብሓቂ ዶ ኣብ ልዕለና ክትነግስ፣ ብሓቂ ዶ ኸ ክትገዝኣና ኢኻ በልዎ። መሊሶም ከዓ ብዛዕባ ሕልምታቱ ዘረባኦን ኣዝዮም ጸልእዎ ይብል። ካሊእ ሕልሚ ድማ ሓለመ። ኣምላኽ ዝተመስገነ ይኹን። ኣምላኽ ተመስገነ ይኹን እስኪ በሉ። ኣምላኽ ይሕልምኩም። ኣሜን። ሰብ ይቀበሎ ኣይቀበሎ፣ ኣምላኽ ሕልሚ ይሃብኩም። ንኺድ። እንሆ ካሊእ ሕልሚ ሓለምኩ፣ እንሆ ድማ ፀሓይን ወርሕን 11 ከዋኽብትን ሰገዱለይ በለ። ነቡን ኣሕዋቱን ድማ ነገሮም። ኣቦኡ ከዓ ገንሖ። እዚ ሓለምካዮ እንታይ ሕልሙ እዩ? ብሓቂ ዶ ኣነን ኣዴኻን ኣሕዋትካን መጺና ኣብ ምድሪ ክንሰግደልካ ኢና በሎ። ኣሕዋቱ ከዓ ቀንኡሉ። ኣቦኡ ግና ነዚ ነገር እዚ ኣብ ልቡ ይዓቑሮ ነበረ ይብል። ስለዚ ብመሰረቱ እስራኤላውያን ንግብፂ እንታይ እዩ ወሲድዎም፣ እንታይ ወሪድዎም እንተኢልና ኣምላኽ ዝተመስገነ ይኹን። ቃል ኣምላኽ እዩ። ቃል ኣምላኽ ወሪድዎም። እንታይ እዩ ቃል ኣምላኽ እንተ ኢልና ኣሕዋተይ፣ እቲ ኣምላኽ ዝበሎ እዩ ቃል ኣምላኽ። ኣምላኽ ተዛረቦ ንሱ ቃል ኣምላኽ እዩ። ስለዚ ቅድሚ ኣብ ከነኣን ጥሜት ምዃኑ ንሓዎም እንታይ ገበርዎ ይብል? ሸጥዎ ይብል። ኣይፈለጡ ንሶም እምበር እግዚኣብሔር መፈጸምታን ተስፋን ዝሃቦም ብመን ኣቢሉ እዩ ነይሩ? ብመን ኣቢሉ እዩ ነይሩ? ብዮሴፍ ኣቢሉ ነይሩ። ኣምላኽ ዝተመስገነ ይኹን። ኣምላኽ እቲ ክባርኾ ተስፋ ዝኣተወሉ ከም ቃሉ ዮሴፍ እዩ ነይሩ። እንታይ ገበርዎ ይብል? ኣታ እንታይ ገበርዎ ይብል ኣሕዋተይ? ሸጥዎ ይብል። ነቲ እንኮ ተስፍኦም ኣምላኽ ክባርኸሉ መገዱ ዝኾነ ሓደ ዮሴፍ እንታይ ገበርዎ ይብል? ኣልዒሎም ከም ድሌቶም ገይሮም ኣሳቀዮም ኣብ ጉድጓድ ደርብዮም በትን በትን ገይሮም ናብ መሸጣ ሰዲዶሞ። ኣብቲ ሕልሙ ሓንቲ ነገር ተዛሪቦም ነይሩ። እንዳ ኣተይታ ኮነት ኢልዎም፣ ቀኒዓ ትኽ በለት ኢልዎም። ኣምላኽ ዝተመስገነ ይኹን። እተን ካልኦት ከዓ እንታይ ገበራ ኢሎም መፂን ኣብኡ ሰገዳ ኢሉ። ኣሚኖሞ ኣይኣመንዎን? ኣይኣመንዎን። ግን እሱ ተፈጺሙ። ኣምላኽ ዝተመስገነ ይኹን። ኣብ መዝሙር ዳዊት ምዕራፍ 105:19 እዩ ዝብል፣ እግዚኣብሔር ጥሜት ጸውዐ ይብል። ንምንታይ? እቲ ተባረኸ ሰብ ኣብ መንጎኦም የለን። ንራእየት ሓሳባት ኣሕዋተይ፣ ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን። መዝሙር 105 ከድና እንተርኢና፣ ካብ ፍቕዲ 13 ኣትሒዘ ክንብቦ እየ። እንታይ ይብል? ካብ ህዝቢ ናብ ህዝቢ፣ ካብ መንግስቲ ናብ ካሊእ ህዝቢ ክሓልፉ ከለዉ ንሱ ክጠቕዖም ኣይሓደገን ይብል። ንቕቡኣተይ ኣይተንክይዎም ይብል። ኣብዚ ቦታ እዚ ኣስተውዒልና ንስምዓዮ። ንነቢያተይ ድማ ክፋእ ኣይትግበርዎም ኢሉ ምእንትኦም ነገስታት ገሰጾም ይብል። ጥሜት ናብ ሃገር ጸውዐ። ጥሜት እንታይ ገበረ እግዚኣብሔር? ናብ ሃገር ጸውዐ። ስለዚ ጥሜት ዝጽውዕ ሰይጣን ጥራይ ኣይኮነን ኣሕዋተይ፣ ኣምላኽ እውን ጥሜት ዝጽውዕ እዩ። ከም ፍቓዱ ተደኬድካ ኣብ ሓደ ሃገር ኣብ ሓደ ነገር እግዚኣብሔር እውን ናቱ ዝኾነ ፍርዲ የምጽእ እዩ። ተጠንቂቕና ንስማዕ። ጥሜት ናብ ሃገር ጸውዐ፣ ኩሉ ምርኩስ እንጌራ ሰበረ ይብል። ቀቅድሚኦም ሰብኣይ ለኣኸ ይብል። ዮሴፍ ከም ባርያ ተሸጠ። ንእጋሩ ሞቕሕ ሳቐዩ፣ ነፍሱ ኣብ ሓጺን ኣተወት። ቃሉ ክሳዕ ዝፍጸም፣ ቃል እግዚኣብሔር ስጋዕ ዝፍትኖ ይብል። ንሱ ልኢኹ ኣፍትሖ፣ እቲ ገዛ ኣህዛብ ሓራ ኣውፅኦ ይብል። ኣምላኽ ዝተመስገነ ይኹን። ስለዚ እንታይ እቲ ምስጢር ተልና፣ እቲ ኣብ መንጎኦም እተባረኸ ሰብ፣ እቲ ኣብ መንጎኦም እንዳኣቱ እተረኣየሉ ሰብ ካብኦም ኣርሒቖሞ። ስለዚ ሓንሳ ሓንሳ ብጥንቃቐ ክንነብር ይግባአና እዩ። ከም ቃል ኣምላኽ ክንነብር ይግባአና እዩ። ከይተፈለጠና ከይተረዳኣና ነቲ ናይ እግዚኣብሔር ሓሳብ ክንደፍኦ ንኽእል ኢና ኣሕዋተይ። ካብዚ ነገር እዚ ንመሃሮ ነገር እንተሎ እንታይ እዩ? ነዚ ኣብ መንጎ ኣምላኽ ዝጠመተ ሰብ፣ ኣምላኽ ልቡ ዘውደቐሉ ሰብ ከም ዘየድሊ ዝረኣዮ ኩሉ ካብ ኣምላኽ ከም ዘይኮነ፣ ንርእሱ ክኽብር ከም ዝሓሰበ ገይሮም ክሰጎ ከለዉ ንርኢ። ስለዚ ቃል ኣምላኽ ምእንቲ ክፍጸም እንታይ ገይሩ እግዚኣብሔር? ጥሜት ናብ ሃገር ጸውዐ ይብል። ቃል ኣምላኽ ተፈጺሙ ይተፈጸመን? ተፈጺሙ ኣሕዋተይ። ንምንታይ? ንእስራኤላውያን ንግብፂ ዘውረዶም ምኽንያት እንታይ እዩ? ነቲ ተባህሎም ቃል ስለ ደይተኣዘዙ፣ እቲ እግዚኣብሔር ንዖም ዝሓሰበሎም መፈጸምታን ተስፋን ስለ ዘይተረድእዎ እዩ። ኣምላኽና ግን ኩሉ ሻዕ መሓርን ርሕሩሕን እዩ። ኣምላኽ ዝተመስገነ ይኹን። ኣሜን። ኣምላኽ ሓንሳእ ተጋጊኻ ከምኡ ቢልካ ትቐጻዕ ጥፋእ ኣይብልን እዩ። እግዚኣብሔር እንደገና ዕድል ይህብ። እንደገና እግዚኣብሔር ድምፂ የስምዕ። እወ፣ ስለዚ ኣሕዋተይ ብጣዕሚ ምጥንቃቕ የድሊ ብዛ ህይወት እዚኣ። ኣብ ንፈልጦን ኣብ ዘይንፈልጦን ቃላት ከነውፅእ ፍቓድ እግዚኣብሔር ኣይኮነን። ኣብቲ ኣምላኽ ዘይተዛረበና ደፊርና እዚ ከምዚ እዩ፣ እዚኣ ከምዚኣ ክንብል ፍቓድ እግዚኣብሔር ኣይኮነን። ቁልዕነት እዩ እሱ። መቕጻዕቲ የምጽእ፣ ድኽነት የምጽእ፣ መርገም የምጽእ ኣብ ልዕሌኻ። ብርግጽ እዚ ጥቕሲ እዚ ብዙሕ ሰብ ይጥቀመሉ እዩ። ንቕቡኣተይ ኣይተንክይዎም እንዳበሉ ብዙሓት ሰባት ይጥቀምሉ እዮም እዚ ነገር እዚ። ግን ከምኡ ኣይኮነን። እቲ ብሓቂ ካብ እግዚኣብሔር ዝሰምዐ ሰብ መጺኡ ክዛረበካ ከሎ you have to careful። ቃል እግዚኣብሔር ናብ ህይወትካ ክመጽእ ከሎ ተጠንቂቕካ ክትሰምዖ ይግባእ እዩ። ንምንታይ? እግዚኣብሔር ብኡ ኣቢሉ ናትካ መፈጸምታን ደሓንን ስለ ዝደሊ። ኣምላኽ ብኡ ኣቢሉ ክመርሓካ ዕላማ ስለ ዘለዎ። ስለዚ ያዕቆብ ብሩኽ ክንሱ፣ ናይ ያዕቆብ በረኸት ግን ኣብ ዮሴፍ እዩ ነይሩ። ኣሕዋተይ፣ ኣምላኽ ዝተመስገነ ይኹን። ኣምላኽ ዝተመስገነ ይኹን። ኣብ ብሉይ ኪዳን ንዮሴፍ ተዘይረኺብካዮ፣ ኣብ ሓድሽ ኪዳን ክርስቶስ ተሪሒስካ ብድኽነት ኢኻ ትነብር። ኣብ ብሉይ ኪዳን ምስቲ ኣምላኽ ኣብ ዮሴፍ ዝሓሰቦ እንተ ደኣ ተሰሓሒትካ፣ በረኸት ዝበሃል ነገር ኣብ ህይወትካ ኣይመጽእን እዩ። ኣብ ሓድሽ ኪዳን ከኣ ክርስቶስ ተደይሃልዩካ፣ ምንም ዝኸውን ነገር ኣብ ህይወት የለን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እዚ ክርስቶስ እዚ ኣባና ብምህላው ኣዚና፣ ኣዚና፣ ኣዚና ካብ ሰዓርቲ እንታይ ንገብር ኢና? እንታይ ንገብር ኢና? ካብ ሰዓርቲ ንበልጽ ኢና። ንምንታይ? መፈጸምታና እንታይ ገይሩ ኣሎ ጎይታ? ርኢልና ኣሎ። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ባዕሎም እዮም ነጊሮሞ እቲ ቃል። ክንሰግድ ኢና እሞ ብሓቂ ኣብ ቅድሜኻ ኢሎሞ። ኢየሱስ ክርስቶስ ጎይታ እዩ። እወ። እወ ሰጊዶም። ክሰግዱ እኮ ፍቓድ ሰብ ኣይነበረን። ክሰግዱ ፍቓድ እግዚኣብሔር እዩ ነይሩ። ኣሜን። ፍቓድ እግዚኣብሔር ተኾይኑ ንምንታይ ዘይትሰግድ? ፍቓድ እግዚኣብሔር ተኾይኑ ንምንታይ ዘይንግዛእ? ንቓል ኣምላኽ ንምንታይ ዘይንሰምዖ? ኣምላኽ እኮ ኣብዚ እኮ እዩ ዘሎ ኣሕዋተይ። ኣሜን። ኣምላኽ ኣብ ቃሉ እዩ ዘሎ። ካብ ቃሉ ወፃኢ እግዚኣብሔር ሓንቲ ነገር ኣይገብርን እዩ። ኢየሱስ ክርስቶስ ጎይታ እዩ። ስለዚ በዛ ኣጋጣሚ እዚ እንታይ ክብል ዝደሊ፣ ኣብዚ ዘመን እዚ ብዙሕ ነገር ኣሎ፣ ማለት ንክትፈርድ ዝገብረካ። ንሕና ከም ማሕበር ክንፈርድ ዝገብረና፣ ከም ግለሰባት ክንፈርድ ዝገብረና፣ ኣብ ልዕሊ ኣገልገልቲ፣ ኣብ ልዕሊ ሰባት ቃላት ከነውፅእ ዝገብረና ብዙሕ ነገር ኣሎ። እቲ ጥበበኛ ግን እንታይ ይግበር? ኣፉ ይዕጾ። ኣሜን። ገማልኤል እንታይ ኢሉ ኣሎ? ኣቱም ኣሕዋት ኢልዎም፣ ኣቱም ሰባት፣ እዞም ሰባት ዝገብርዎ ዘለዉ ኢልዎም፣ ካብ ኣምላኽ እንተኾይኑ ጠጠው ከተብልዎ ኣይከኣለኩምን እዩ። ካብ ርእሶም እንተኾይኖም ከኣ ንስኹም ከይተዋጋእኩሞም፣ ንስኹም ምንም ከይገበርኩሞም ክባታተኑ እዮም። ጥበበኛ ሰብኣይ፣ ኣምላኽ ዝተመስገነ ይኹን። ስለዚ ብምስትውዓል ክንመላለስ ፈቓድ እግዚኣብሔር እዩ። ኣሜን። ብርድኢት ክንመላለስ ፍቓድ እግዚኣብሔር እዩ። ንምንታይ? እግዚኣብሔር ንዓይ ዝረኣየለይ፣ እግዚኣብሔር ንዓኻትኩም ዝረኣየልኩምን እንታይ እዩ ተልና? መፈጸምታን ተስፋን። መፈጸምታን ተስፋን ኣለዎ ኣባና እግዚኣብሔር። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣብ መዝሙር 105 ከምኡ ርኢና ኣለና። ስለዚ እቲ ምኽንያት መውረዲኦም ንቃል ትንቢት ባርያ እግዚኣብሔር ዘይምእዛዞም እዩ ነይሩ። ኣምላኽ ግን ኣብኡ ኣይወድእን። ሓንሳእ ኣይተኣዘዝኩምን እሞ ጥፍኡ ኣይበለን። መሊሱ ዕድል፣ መሊሱ ከውፅኦም፣ እህህታ ህዝቡ ክሰምዕ ከሎ ንርኢ። እግዚኣብሔር ደንጋፂ ኣምላኽ እዩ ኣሕዋተይ። ጨካናት ኣይንኹን። ኣሜን። ርሑሩሓት ንኹን። ባህሪ ኣቦና ከምኡ እዩ። ባህሪ እግዚኣብሔር ከምኡ እዩ። ደንገፅቲ ንኹን። ባህሪ እግዚኣብሔር ከምኡ እዩ። ኣሜን። እወ፣ ካልኣይ ዕድል ዝበሃል ነገር ኣሎ። ሳልሳይ ዕድል ዝበሃል ነገር ኣሎ። ሰብ ንኽምለስ ደገ ምኽፋት ኣሎ ኣሕዋተይ። ስለዚ ቆሪፅና ንውስድ ሰባት ኣይንኹን። ንእግዚኣብሔር ዕድል ንሃቦ። ኣምላኽ ክዛረበና ንመንፈስና ንልብና ዕድል ንሃቦ። ኢየሱስ ክርስቶስ ጎይታ እዩ። ኣብ ቃል ኣምላኽ ሓደ ሰብ ነቲ ኣምላኽ ዝገብሮ ርእዩ፣ ርእዩ፣ ርእዩ ኮምፕሌን ዝገበረ ሰብ ኣሎ። ዋይ ከምኡ ኸውን? ዋይ ከምዚ ገይሩ እግዚኣብሔር፣ ንምንታይ ከምዚ ገይሩ ከም ዘይገበሮ ዝብል ሰብ ሓደ ኢዮብ ዝበሃል ሰብ ቃል ኣምላኽ ንርኢ። ኢዮብ ብርግጽ እግዚኣብሔር ጻድቕ ሰብ ኢልዎ እንከሎ ክንሱ፣ ግን ኣብ ልዕሊ እግዚኣብሔር ዝበሎ ነገራት ኣሎ። ካብ ምዕራፍ 4 ንደሓር ስጋዕ ምዕራፍ 31 ዘሎ እንተርኢና፣ ኢዮብ ብዛዕባ እግዚኣብሔር በቲ ዘጓንፎ ነገር ከም ተዝኸውን ነይሩ፣ ኣምላኽ ከም ተዝገብረኒ፣ ጋና ድቂ ከለኹ ተዝወስደኒ፣ እግዚኣብሔር ተጋጊ ዝዓይነቱ፣ እግዚኣብሔር ኣባይ ዘለዎ ዕላማ፣ ኣባይ ዘለዎ ሓሳብ መፈጸምታን ተስፋን የብሉን። ንኸንቱ እዩ ኩሉ ሂቡኒ፣ ሕጂ ግን የለን ኩሉ ኢሉ ከጉረምርም ከሎ ንርኢ፣ ክዛረብ ከሎ ንርኢ። ንኣምላኽ ብዝጸልአ መንገዲ ደይኮነ፣ ግን በቲ ንዑ ዘጓነፎ ኣብ ልዕሊኡ ዕላማ እግዚኣብሔር ትኽክል ከም ዘይኮነ ክዛረብ ከሎ ንርኢ። ከምዚ ኩልና ንገብሮ ማለት እዩ። ገለ ነገር ምስ ኮና ኣብ ልዕሊ እግዚኣብሔር፣ ኣብ ልዕሊና ንዛረቦ ነገር፣ ንሓስቦ ነገራት ኣሎ፣ ወላ ቃላት ደይብሉ። ብልብና ሲ ዋይ ከም ዝኸውን ኣለኹ ኣነ፣ ዋይ በዚ ሓልፍ ኣለኹ ንብሎ ነገራት ኣሎ። ኣነ ግን ሓደ ነገር ክነግረኩም፣ ብዝሓለፍካ ሕለፍ፣ ዘጓነፈ ይጓነፍካ። ብዘይካ ብሓጢኣት ኣብ ህይወትካ ዝመጽእ ኩሉ ሓንጎፋ ኢልካ ተቐበሎ። ከደግመልኩም እየ። ኣብዛ ህይወት እዚኣ ክትጓዓዝ ከለኻ፣ ኣብዛ ህይወት እዚኣ ክንነብር ከለና፣ ዘጓነፈ እንተጓነፈና፣ ብዘይካ ብሓጢኣትና፣ ብዘይካ ፈቒድና ባዕላትና ደሊና ዝገበርናዮ ሓጢኣት ናቱ ሳዕቤን ከይከውን ክንፈርሕ ኣለና እምበር፣ ምንም ኣብ ቅድሚ እግዚኣብሔር ንጹሃት ኮይና እናተመላለስና፣ ንኣምላኽ እንዳፍቀርና፣ ከም ቃሉ ክንከውን እንዳደለና፣ መዓልቲ ንመዓልቲ እንንሓልፎ ኩሉ ንዘጓነፈና ነገር ሓንጎፋ ኢልና ክንቅበሎ ሰናይ። ኣሜን። እወ፣ ኣብ ዮሴፍ ርኢና ኣለና። እዚ ህይወት እዚ ዮሴፍ ነቲ ዘጓነፎ ብምሉኡ ክሓልፎ ከሎ ንርኢ። ኣምላኽ ምስኡ ምንባሩ እዩ እቲ ዓቢ ነገር ነይሩ ንዮሴፍ። ኣሕዋት ዝገበሮ ኣይኮነን። እቲ ዝዓበየ ነገር ኣብ ህይወትና ከነገረኩም ኣምላኽ ምሳና ምህላው እዩ። ኣሜን ዶ ክሰምዕ? ኣምላኽ ምሳኻ ምህላው እዩ ኣገዳሲ ነገር። ካብኡ ዝዓቢ ነገር የለን። ካብኡ ንላዕሊ ዝምረጽ ነገር የለን። ሃብትን ንብረትን ኩሉ ሓላፍን ጠፋእን እዩ። ጽባሕ ንግሆ ዘይትረኽቦ ነገር እዩ። ኣምላኽ ምሳኻ ምህላው ግን ዘለኣለማዊ እዩ። ኢየሱስ ክርስቶስ ጎይታ እዩ። ስለዚ ኢዮብ እንታይ ይብል ኣብ ምዕራፍ 32? ኢዮብ ንርእሱ ጻድቕ ሰብ ገይሩ ስለ ዝረኣያ ነቶም ኣዕሩኽቱ ምላሽ ምሃብ ሓደጎ ይብል። ኢዮብ ንርእሱ ጻድቕ ገይሩ ወይ ከዓ ጻድቕ ምዃኑ ወይ ጻድቕ ከም ምዃኑ ስለ ተረድኦ ነቶም ኣዕሩኽቱ፣ ነቶም ሰለስተ ኣዕሩኽቱ ምላሽ ምሃብ ሓደጎ ይብል። ስለዚ ሰብ መኺርዎ ኢዮብ፣ ኣንታ ንዓ ግደፍ፣ ኣምላኽ ኣይጋገን እዩ። ንዓኻ እኳ ከምኡ እንተመሰለካ ኣምላኽ ከምኡ ኣይኮነን። ኣባኻ ዘለዎ ዕላማ መፈጸምታን ተስፋን ዘለዎ እዩ እንተበልዎ፣ ኖ፣ ኣይፈለጥኩምን። ኣበይ እሞ ዕድል ተዝህልወኒ፣ ዕድል ተዝረክብ ምስ እግዚኣብሔር፣ ፊት ንፊት ተንራኸብ ምስ እግዚኣብሔር፣ ተንጋጠም ምስ እግዚኣብሔር፣ ተዝቐውም ኣብ ቅድሚኡ ክሓቶ፣ ሞት ዝምልሸለይ ከዓ ክሰምዖ ኢሉ ነዚ ኩሉ ምዕራፋት ክሓልፍ ከሎ ንርኢ፣ ክሰግር ከሎ ንርኢ። ኣምላኽ ዝተመስገነ ይኹን። ኣምላኽ ሰሚዕዎ። ምዕራፍ 38 ኣምላኽ መጺኡ፣ ኢዮብ ከምዚ ኢልካ ኣለኻ ኢልዎ። ንኣምላኽ ክምጉት እየ ትብል ኣለኻ፣ ስለዚ ሕቖኻ ተዓጠቕ ኢልዎ። ሕቖኻ ተዓጠቕ እሞ ኣነ እንታይ ክገብረካ እየ? ክጥይቐካ እየ። ሽዑ ንስኻ እንታይ ክትገብር ኢኻ? ክትምልሽ ኢኻ። መን ከም ዝረትዕ ሽዑ ክንርኢ ኢና ኢልዎ እግዚኣብሔር። እቲ ሓሳባት ንረኣዮ ኣብ መጽሓፍ ኢዮብ፣ ኣብ ኢዮብ 38፣ ኢዮብ 38። ኢየሱስ ጎይታ እዩ። ኣሜን። ሎሚ ኣብ መንጎና ትህልዉ ትኾኑ ኢኹም ንኢዮብ ትሕግዝዎ። ነቲ ኣምላኽ ዝሓቶ ሕቶ ንሕግዝ ሰባት ኣይንሰኣንን ኢና። ሽዑ እግዚኣብሔር ንኢዮብ ካብ ህቦብላ ነፋስ ከምዚ ኢሉ መለሰሉ ይብል። ብዘይ ፍልጠት ብምዝራቡ፣ ካብ ፍቕዲ 1 ኣትሒዘሞ በለኹ፣ 38:1፣ ብዘይ ፍልጠት ብምዝራቡ ንምኽረይ ዘጸልምቶ መን እዩ? ከም ሰብኣይ ኮንካ ሕቖኻ ተዓጠቕ። ኣነ ክጥይቐካ እየ፣ ንስኻ እውን ምለሰለይ ኢልዎ። ኣብቲ ናይ እንግሊሽ ርኢና እንታይ እዩ ዝብል? "I will ask you a difficult question" እዩ ዝብል። ክትምልሶ ዘይትኽእል ክሓተካ እየ እሞ ሕቖኻ ተዓጠቕ። ኣምላኽ ዝተመስገነ ይኹን። እሞ ናብቲ ጉዳይ ክንኣቱ፣ ሕቶን መልስን። ኣነ ንምድሪ ክስርታ ከለኹ ኢልዎ፣ ኣበይ ነበርካ? እዚ ሓሳባት እዚ ኩላትና እንተሪኦ ደስ ምበለኒ። ትምልሱ ሰባት ዘለኹም ኢድኩም ኣውፂእኹም ኣብዚኣ ተመስሪታ ክትብሉ ትኽእሉ ኢኹም። ዕድል ኣሎ። ኣምላኽ ዝተመስገነ ይኹን። ኣሜን። ስለዚ ኣነ ንምድሪ ክስርታ ከለኹስ ኣበይ ነበርካ? ኣእምሮ እንተ ኣሊካስ ንገረኒ ኢልዎ። ቀዳመይቲ ሕቶ። ቀጺሉ፣ ነቲ ልክዓ ዝወሰነ መን እዩ? ዒራ ትፈልጦ ኢኻ? ገመድ መለክዒ ኣብ ልዕሊኣ ዝዘርግሐኸ መን እዩ? ካልኣይ ሕቶ። ከዋኽብቲ ጽባሕ ሓቢሮም ከመስግኑ፣ ኩሎም ደቂ ኣምላኽ እልል ክብሉ ከለዉ፣ መሰረታ ኣብ ምንታይ ተሰረተ? ወይ እምኒ መኣዝና ዘቖመ መን ኮን ይኸውን ኢልዎ። እቲ ሕቶ ንኣስታት ክልተ ምዕራፍን ፈረቓን ኣቢሉ እዩ ዝኸይድ። ወያ እዮብ ክሓትት ኢሉ ዝመጸ፣ እዚ ምስ ተሓተተ እንታይ ይመልስ? ንኣምላኽ እንታይ ትምልሰሉ ሓወይ? ሓፍተይ፣ ንኣምላኽ እንታይ ትምልስሉ? ብዘይካ እቲ ንሱ ሰናይ ዝሓስበልካሲ፣ ንስኻ ንኣምላኽሲ ከም በዳሊ ክትቆጽሮ ትኽእል ዲኻ? ይከኣል ድዩ ኣሕዋተይ? ይከኣል ድዩ? እወ። ስለዚ ገለ ሰብ ንእዮብ ዝሕግዞ እንተሎ መንጎና ዕድል ክህብ ዝፈልጥ እንተሎ ማለት እየ። ስለዚ ኩላትና ሓደ ኢና ማለት እዩ። ኣምላኽ ዝተመስገነ ይኹን። ኩላትና ንሓሳብ ኣምላኽ ክንምልስ፣ ንፍቓድ ኣምላኽ ክንፈልጦ፣ ነቲ ኣባና ዘሎ ዕላማ ክርድኣና ብምሉኡ ኣይክእልን እዩ። እንታይ ደኣ ብእምነት ኢና ንስዕቦ ንኣምላኽና። ኣሜን። ስለዚ የሱስ ክርስቶስ ጎይታ እዩ። እዮብ ኣይመለሰን። መጨረሻ ምዕራፍ እንታይ እዩ ድብል ተይልና፣ ደይፈልጦ ኣዝዩ ከቢድ ነገር ተዛሪበ እዩ ድብል። ስለዚ እቲ እግዚኣብሔር ንዓኻ ድሓስበልካ እንታይ ዘለዎ ኢልና ኣለና? መፈጸምታን ተስፋን እስኪ በሉ። ብኸመይ ይፍጸም ግን ንፈልጦ ዲና? ንፈልጦ? ንፈልጦ ሰብ ተሎ? ኣወሪእና ዝፈልጥ ሰብ የለን ኣሕዋተይ። ኣምላኽና በይኑ ሒዝዎ ዘሎ። እዚ ቃል ኣምላኽ እዚ ከስተንትን ከለኹ ሓደ ነገር ኣብ ልበይ መላለስ ነይሩ። የሴፍ ፕራይም ሚኒስተር ከም ዝኸውን ተዝንገሮ ነይሩ ምስቲ ሕልሚ። የሴፍ ኣብ ግብፂ ከይዱ ፕራይም ሚኒስተር ከም ዝኸውን ጋና ኣብ ሃገሩ ከሎ፣ ጋና ምስ ኣሕዋቱ ከሎ፣ ጋና ምስ ስድራ ቤቱ ከሎ፣ ጋና ኣብ ቤቱ ከሎ እንተዝፈልጥ ነይሩ፣ ክነግረኩም፣ ንኣሕዋቱ ንሓዋሩ ኣይምሓሮምን ነይሩ። ንሓዋሩ ይቕረ ኣይምበለሎምን ነይሩ። ኣምላኽ ብጥበቡ ስለ ዝሰወሮ ጥራይ እዩ ናይ ይቕሬታ ልቢ ክኸፍተሎም ጀሚሩ ንኣሕዋቱ። ንፕራይም ሚኒስተር ትሰጉ ኣለኹም ንበሎም ነይሩ። ገለ ክገብርዎ ከለዉ፣ ቅጥቅጥዎ ከለዉ፣ ንፕራይም ሚኒስተር ትሃርሙ ደፋራት ንበሎም ነይሩ ንኣሕዋቱ። ኣብ ጉድጓድ ደርቢኹምኒ፣ ኣነ ፕራይም ሚኒስተር ነግረኩም ኣለኹ ጽባሕ ንግሆ ንበሎም ነይሩ። ግን ኣምላኽ ስለ ዝሰወሮ ኣይፈለጠን ነይሩ። ኣምላኽ ዝተመስገነ ይኹን። ስለዚ እግዚኣብሔር ንዓና ዝሓስበልና እንታይ እዩ? መፈጸምታን ተስፋን ዘለዎ እዩ ኣሕዋተይ። ኣሜን። መጀመርታ ናይ እግዚኣብሔር ተስፋ ከም ዝበልናዮ ምስኡ ምንባር እዩ። ምስኡ እንታይ ምግባር እዩ? ከምዚ ኣሕዋትና ዓንቶ ዝዝምርዎ ነበሩ፣ ንዘለኣለም ምስኡ ምንባር ቀዳማይ ዝሰርዖ እግዚኣብሔር። ኣብ ሓድሽ ኪዳን እንተኸይድና እንታይ እዩ ዝብል? መጀመርታ መንግስቱን ጽድቁን ድለዩ እዩ ዝብል። ካልእ ተረፈ እንታይ ክገብር እዩ? ተስፋ ተዋሂቡና ኣሎ። ኣምላኽ ዝተመስገነ ይኹን። ተረፈ ኩሉ እንታይ ክገብረና እዩ? ግን ክስዕበና ከሎ ካብቲ ናይ ዘለኣለም ሓሳባት ደይውፅእ እዩ ኩሉ። ናይ ብዙሕ ሰብ ሕቶ እንታይ ኮይኑ ደይምለሽ እንተኢልና፣ ምስቲ ናይ ዘለኣለም ነገር ድኸይድ ኣይኮነን። ምስቲ ኣምላኽ ንዘለኣለም ንሓዋር ሓሲቦ ዘሎ ኣብ ህይወትና፣ ምስቲ ስጋዕ ናይ ዘለኣለም ህይወት እንኣትወሉ ነገር ድኸይድ ኣይኮነን መብዛሕትኡ። ወይ ብስጋና ወይ ብቕንኢ ወይ ብምውድዳር ወይ ብገለ ብገለ እንጽልዮ ጸሎት መብዛሕትኡ። እምበር ከም ፍቓድካ ስጋዕ ደይበልና ኣምላኽ ኣይሰምዖን እዩ። ንምንታይ? ዘለኣለማውነት እግዚኣብሔር ኣቐዲሙ እዩ ዝሰርሕ ኣብ ህይወትና። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። እዚ ዝረኣናዮ እስካ ሕጂ ኣብ ብሉይ ኪዳን ዝነበረ ሓሳብ እግዚኣብሔር ንእስራኤላውያን ነይሩ። ስጋዕ እዚ ቦታ እዚ ዝረኣናዮ እንታይ ነይሩ? ኣብ ብሉይ ኪዳን እግዚኣብሔር ንህዝቡ እንታይ ይሓስብ ነይሩ? እንታይ ኢልዎም እግዚኣብሔር? እንታይ ተስፋታት ሂብዎም እግዚኣብሔር? እንታይ ገይሩሎም እግዚኣብሔር ንኽርኢ ጸኒሕና። ኣብ ሓድሽ ኪዳን ከ? ኣባና ኸ? ኣብ ህይወትና፣ ኣብ ዘበንና ኸ? ንዓና ኸ? ንዓይ ከ? እንተ ኢልና፣ ኣብ ሮሜ 8:28 እንታይ እዩ ዝብል? ንኣምላኽ ዘፍቅሩ ከም ምኽሩ ኸኣ ትጸውዑ፣ ነገር ኩሉ እንታይ ይብል? ነገር ኩሉ እንታይ ይብል? ሕራይ። እዛ ቃል እዚኣ ንርኣያ። ንኣምላኽ ዘፍቅሩ ኢሉ ኣሎ እቲ ቀዳማይ፣ ካልኣይ ከኣ እንታይ ኢሉ ኣሎ? ከም ምኽሩ። ከም ምኽሪ ኣምላኽ ምንባር እዩ እቲ ኣገዳሲ ነገር ማለት እዩ። ኣሜን ዶ ክሰምዕ? ንሓደ ኣማኒ ኣማኒ ዘብሎ፣ ንሓደ ኣማኒ ንኣምላኽ የፍቅር እዩ ዘብሎ፣ ንኣምላኽ የፍቅረካ እየ ስለ ዝበሎ ኣይኮነን ኣሕዋተይ። ከምኡ ኣይኮነን። እንታይ ደኣ ምኽሪ ኣምላኽ ከምቲ ኣምላኽ ዝመኸረሉ ክነብር ምድላይ እዩ። ከምቲ ኣምላኽ ዝሓሰበልና ክንነብር ምድላይና እዩ ንኣምላኽ ምፍቃርና ምልክቱ። ፍቓዱ ክትጸውር፣ ፍቓዱ ክትነብር ምድላይካ እዩ ኣማኒ ዘበለካ ብሓድሽ ኪዳን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እግዚኣብሔር ንዓይ ንዓኻትኩምን ምኽሩ የፈጽመና። ኣሜን። እቲ ኣባና ዘለዎ ምኽሪ ንዕኡ የፈጽመና። ጸሎትና እዚ ይኹን ኣብዛ ህይወት እዚ ኣሕዋተይ። ኣሜን። ምንባርና፣ ምእታውና፣ ምውጻእና ኩሉ ዋጋ የብሉን። እንታይ ደኣ ነቲ ኣምላኽ ዝመኸረልና ኣብ ህይወትና ክንረኽቦ። እሱ ሰናይ እዩ። ኣሜን። እቲ ካሊእ ሰናይ ድመስል እዩ፣ ሰናይ ግን ኣይኮነን። ሓደ ኣማኒ ሰብ እብለኩም ኣለኹ፣ ሓደ ኣማኒ ሰብ ብዘይካ እቲ እግዚኣብሔር ዝመኸረሉ ካሊእ ዝጎዮ ጉያ ሓደ መዓልቲ ክጠዓሰሉ እዩ፣ ወይ ሓደ መዓልቲ ናብ ንስሓ ክምለሰሉ እዩ። ኩሉ ናይ ኮንትነት ኮንቱ እዩ ኣሕዋተይ። ነቲ ኣምላኽ ዝመኸረልና ምኽሪ፣ ነቲ ኣምላኽ ዝበለና ነገር ክንገብር እዩ ፍቓድ እግዚኣብሔር። ጎይታ ጎይታ ዝብለኒ ኩሉ መንግስቲ ኣምላኽ ዝኣትዋ ኣይኮነን ኢሉ ጎይታ። እንታይ ደኣ እቲ ኣብ ሰማይ ዘሎ ኣቦይ ድህቦ ፍቓድ ዝገብር ሰብ ጥራይ እዩ ድሎ። ምጥንቃቕ ድሊ ኣሕዋተይ፣ ቃል ኣምላኽ ይዛረቦ ዘሎ ሰብ ኣይኮነን። ስለዚ ምኽሪ እግዚኣብሔር ኣብ ህይወትና ምርካብ ፍቕሪ እግዚኣብሔር ይበሃል። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ሕጂ እውን እንተኾነ ኣብ ህይወትና፣ ኣብ ዘበንና፣ ኣብ ኣገልግሎትና፣ ኣብ ኩሉ ነገራትና ንዓና ዘለዎ ሓሳብ መፈጸምታን ተስፋን ዘለዎ እዩ። ንዑ ስጋዕ ዝደለና፣ ምኽሩ ስጋዕ ዝደለና፣ ንኣምላኽ ስጋዕ ዝጸማእና፣ ንዑ ክንነብር ስጋዕ ዝፈቐድና፣ እግዚኣብሔር ኣብ ነፍሲ ወከፍ ሰብ ዘለዎ ሓሳብ መፈጸምታን ተስፋን ዘለዎ ነገር እዩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እቶም ከም ምኽሩ ተጸውዑ ንሳቶም ኣብ መጽሓፍ ቅዱስ ኣብ ሓድሽ ኪዳን እሙናት ምስክራት ይበሃሉ። ንምንታይ? እቲ ኣምላኽ ድበሎ ስለ ድብል፣ እቲ ኣምላኽ ዝገበሮ ስለ ዝኸውን፣ ኣብቲ ኣምላኽ ዝለኣኾ ስለ ዝኸይድ፣ እቲ ዝብሎ ቃል ኩሉ ኸዓ እግዚኣብሔር ኣምላኸይ ኣምላኽኩም ብዝኣምር ተኣምራት ስለ ዘጽንዓሉ፣ ቃሉ ምስክሩ እሙን ይኸውን ኣብ ቅድሚ ሰብ። ትሕዝኑ ኣለኹም ኣሕዋተይ። እቲ ኣምላኽ ኢሉና፣ እቲ ምኽሪ ኣምላኽ ረኺብና ክንነብር ከለና፣ ክንመላለስ ከለና፣ እንገብሮ ኩሉ ኣምላኽ ብድሕሪኡ ስለ ዘለዎ፣ ኣምላኽ ነቲ ቃል ስለ ዝድግፎ፣ ነቲ እንብሎ ነገራት ኣምላኽ ስለ ዘለዎ፣ ኩሉ ነገር ክፍጸም ከሎ ንርኢ፣ ክኸውን ከሎ ንርኢ እሞ፣ እቲ ምስክርና እንታይ ይኸውን? ሓቂ ይኸውን። ኣብ ቅድሚ ዝሰምዕዎ ሰባት የሱስ ክርስቶስ ጎይታ እዩ። ኣሜን። ስለዚ እንታይ ክንርኢ ኢና? እግዚኣብሔር ሕጂ እውን እንተኾነ፣ ኣብ ዘበና እውን እንተኾነ፣ ምኽሪ ኣለዎ። ምኽሪ ኣለዎ ዝብል ሰብ ኣብ ህይወተይ፣ ኣብ ህይወትካ፣ ኣብ ህይወት ሓፍተይ፣ ሓወይ፣ ንዓኻ ምኽሪ ኣለዎ እግዚኣብሔር። ንዓኻ ንበይንኻ እየ ዝብለካ ዘለኹ። ኣብዚ ኮፍ ስለ ዝበልና ከም ማሕበር ኢና ኮፍ ኢልና ዘለና፣ ኣምላኽ ግን ብውልቅና ነፍሲ ወከፍና እዩ ዕላማ ዘለዎ። ዕላምኡ ኸዓ ኣይውዳእን እዩ። ንኽስቶ ንኽስቶ ሂቡ ወዲእዎ እዩ ኣይበሃልን እዩ። ሕጂ እውን እንተኾነ እግዚኣብሔር ንዓና ዕላማ ኣለዎ። ንዓና እግዚኣብሔር መፈጸምታን ተስፋን ኣለዎ ኣብ ህይወትና። ኢየሱስ ክርስቶስ ጎይታ እዩ። ኣብ መጽሓፍ ሓድሽ ኪዳን እንተርኢና፣ ሃዋርያ ጳውሎስ ሓደ እዋን ተኣሲሩ ንሮማ ከይድ ከሎ ሓደ ዝኾነ ነገር፣ ሓደ ነገር ኣሎ። ኣብኡ እንታይ እዩ? እቲ ሓቀኛ ምስክርነት ዝበልኩኹም ኣብ ሃዋርያ ጳውሎስ ኢና ንሪኦ። ኣምላኽ ምስኡ ስለ ዘሎ፣ ኣምላኽ ዝሓስበሉ ሓሳባት ኩሉ መፈጸምታን ተስፋን ከም ዘለዎ ዝኣመነን ተቐበለን ሰብ ስለ ዝነበረ ሃዋርያ ጳውሎስ፣ ኩሉ ነገራቱ ሓቂ ነይሩ። ኣምላኽ ዝተመስገነ ይኹን። እንታይ ነይሩ? ኩሉ ነገራቱ ኣብ ቅድሚ ሰብ ሓቀኛ ምስክርነት ጎይታ እዩ ነይሩ። ካባና ስለ ዝበለጸ ድዩ ጳውሎስ? ኣይኮነን። ፍሉይ ሰብ ስለ ዝኾነ ድዩ ሃዋርያ ጳውሎስ? ኣይኮነን። ከምኡ ኣይኮነን። እንታይ ደኣ? ፍቓድ እግዚኣብሔር ጥራይ ደለየ ሰብ እዩ ኣብ ህይወቱ። ሓጻር፣ ቀሊል፣ ሕውስውስ ዘይበለ፣ እቲ ኣምላኽ ዝደልዮ ኣብ ህይወቱ ዝደለየ ሰብ እዩ። ስለዚ እዛ ነገር እዚኣ ኩላትና ክንገብራ ንኽእል ኢና። እቲ ኣምላኽ ጥራይ ደለዮ ክንደሊ ንኽእል ኢና። ሓቀይ ዶ ኣሕዋተይ? ንሓደ ዶ ምስዓብ ይቐልልሲ ንብዙሓት ምስዓብ? ሓደ መራሒ ክህልወካ ዶ ይምረጽሲ ኣሽሓት መራሕቲ ክህልውኻ? ሓደ ይምረጽ። ንምንታይ? ዝበለካ ቃል ትሰምዖ፣ ትፈልጦ፣ ድምፁ ተለልዮ። ስለዚ ንሕና ከምኡ ክንከውን ይግባኣና ኣብ ቅድሚ እግዚኣብሔር። ኣባጊዐይ ድምፀይ ይሰምዓ እየን ስለ ዝበለ። ከም ኣመንቲ ድምፂ እግዚኣብሔር ሰሚዕና ንምራሕ ህዝቢ እዩ። ኣምላኽ ክፈልጠና ከሎ ንዓና ድምፂ ሰሚዕና ንመላለስ ከም ምዃንና እዩ ዝፈልጠና። ንሕና እኳ ንርእስና ከምኡ ተለይፈለጥናያ፣ ተለይተቐበልናያ፣ ኣብ መገዲ ተለና፣ ኣምላኽ ግን ንዓና ክፈልጠና ከሎ ድምፁ ሰሚዕና ክንመላለስ ይጽበየና። ብዙሓት ኣማልኽቲ ክህልውና ኣምላኽ ኣይፈቅድን እዩ። የሱስ ክርስቶስ ጎይታ እዩ። ኣሜን። ግብረ ሃዋርያት ናይ መጨረሽታ እሱ ርኢና፣ ብቢልና ክንጽሊ ኢና። ኣምላኽ ዝተመስገነ ይኹን። ርድኣና ክንብሎ ኢና ንኣምላኽና፣ ደግፈና ክንብሎ ኢና። ኣሜን። እወ፣ ምንባረይሲ ብዕላማ ክኸውን ደግፈና ክንብሎ ኢና። እቲ ንዓይ ትሓስበለይ ክረኽቦ እና ክንጽሊ ኢና ኣሕዋተይ። ኣምላኽካ ይዛረብ እዩ። ኣሜን። ኣምላኽና እንታይ ይገብር እዩ? ይዛረብ እዩ። ኣምላኽ እንታይ ይገብር እዩ? የርኢ እዩ። ኣምላኽ ይመርሕ እዩ። ዘይትጠዓሰሉ መንገዲ እግዚኣብሔር ይመርሕ እዩ። ንሱ እዩ እምነትና፣ ናይ ሕብረትና ምስጢር ንሱ እዩ። እቲ ህያው ዝኾነ እግዚኣብሔር ይዛረብ እዩ። ኣምላኽና ይዛረብ እዩ። ኣምላኽና ይሰምዕ እዩ። ኣምላኽና ይርኢ እዩ። እቲ ምስጢር መእከቢና ኣሕዋተይ። ኣሜን። ሓቀኛ ኣምላኽ እዩ ኣምላኽና። የሱስ ክርስቶስ ጎይታ እዩ። ምዕራፍ 27። ኣብዚ ሓሳባት እንታይ ኢና ንርኢ? ንኣምላኽ እንተፈሊጥካዮ፣ ንኣምላኽ ከም ምኽሩ፣ ከምቲ ኣምላኽ ደልዮ እንተ ደኣ ረኺብካዮ፣ ኣብዛ ህይወት እዚኣ ብወላ ሓደ ነገር ኣይትናወጽን ኢኻ። ኣምላኽ ብምኽሩ እንተ ደኣ ረኺብካዮ ኣብ ህይወትካ፣ ኣብዚ ምድሪ እዚ ዘሎ ብምሉኡ እብለኩም ኣለኹ፣ ኩሉ ኣብዚ ዩኒቨርስ ዘሎ ኣየናውጸካን እዩ። ዘናውጸካ ነገር ወላ ሓደ የለን። ኣምላኽ ዝተመስገነ ይኹን። ደስ ኣይብልን? ደስ ኣይብልን ኣሕዋተይ? ደይትናወፅ ምዃን፣ ደይትሽበር ምዃን፣ ደይትፈርሕ ምዃን፣ ኣዚኻ ኣማኒ ምዃን ኣዝዩ ባህ ብል። ስለዚ ሃዋርያ ጳውሎስ እንታይ ከም ዝኾነ ብህይወቱ ኢና ክንርኢ ኣብዚ ቦታ እዚ። እንታይ ብል ካብ ፍቕዲ 1፣ ናብ ኢጣልያ ብመርከብ ክንከይድ ምስ ተቖርጸ ኸኣ ይብል። ሕጂ እንታይ እዩ? ሓሳባት ሕጽር ሕጽር ከብሎ ፈልጥዎ ከምቲ ምዕራፍ። ካብ ፍቕዲ 7 ክንብቦ። ብዙሕ መዓልቲ ገፈፍ እናበልና ኸድና፣ ብጭንቂ ድማ ኣብ መንጽር ክኒዶስ በጻሕና። ናብኣ ክንቀርብ ንፋስ እንተኸልከለና ኸኣ፣ ብትሕቲ ቅሬጥስ ብመንጽር ሰልሞና ሓለፍና። ብተጋድሎ ብጎቦኣ ምስ ሓለፍና ኸኣ፣ ጽቡቕ ወደብ ናብ እትበሃል ስፍራ መጻእና ይብል። ኣብኣ ንኸተማ ላስያ ቀረባ እዩ ይብል። በዚ ኸምዚ ብዙሕ ወርሓት ምስ ሓለፈ፣ ግዜ ጾም ድሮ ሓሊፉ ስለ ዝነበረ፣ ምኻድ መራኽብ ዘፍርህ ስለ ዝኾነ፣ ጳውሎስ፣ ኣቱም ሰብ፣ ንነፍስና ድማ እምበር፣ ንጽዕነትና ንመርከብና ጥራይ ዘይኮነስ፣ መገድና ብጭንቅን ብብዙሕ ጉድኣትን ከም ዝኸውን እረኣየኒ ኣሎ በሎም። እረኣየኒ ኣሎ ኢሉ መዓዶም ይብል። ኣምላኽ ዝተመስገነ ይኹን። ኣብዚ ምስ ጳውሎስ ዘለዉ ተመሊስና ክነንብቦ ኢና። ህይወቶም ኣብዛ ምድሪ እዚኣ ጥዑይ ዘይነበረ ሰባት እዩ። ብብዙሕ ግፍዒ፣ ብብዙሕ ገበን፣ ብብዙሕ ምትላል እተኣስሩ ሰባት እዩ። ኣምላኽ ዝተመስገነ ይኹን። ሓደ ግን ኣብ መንጎኦም እንታይ ኣሎ? እንታይ ኣሎ መንጎኦም? ፍቓድ ኣምላኽ ዝፍጸመሉ ሰብ ኣሎ። ሓደ ግን እግዚኣብሔር ኣብ ልዕሊኡ መፈጸምታን ተስፋን ዘለዎ ከም ዝፈልጥ ዝመላለስ ሰብ ኣሎ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ክምዕዶም ከሎ ንርኢ፣ እቲ ኣምላኽ ንዖም ዝሓሰበሎም ነገር ክነግሮም ከሎ ንርኢ። ኣይንኺድ ብሎም ኣሎ። መገድና ብጭንቂ ክኸውን እዩ፣ መገድና ብመከራ ክኸውን እዩ። እረኣየኒ ኣሎ ኢልዎ። ከምቲ ዮሴፍ እረኣየኒ ኣሎ ዝበሎም፣ እዚ ናይ ኣምላኽ ሰብ ከኣ እርኢ ኣለኹ ኢልዎም። ኢየሱስ ጎይታ እዩ። ምርኣይ ኣይተቋርጽ በሎ ንጥቓኻ ዘሎ ሰብ። ደጊምካ ምርኣይ ኣይተቋርጽ በሎ። ህይወትካ ኣብ ምርኣይ እያ ዘላ። ኣምላኽ ዝተመስገነ ይኹን። መንፈስ ሓቂ ምስ መጸ ናብ ኩሉ ሓቂ ክመርሓኩም እዩ ኢሉ ቃል ኣምላኽ። ስለዚ ዘፍልጠና መንፈስ ኣሎና ኣሕዋተየ። ኣሜን ዶ ክሰምዕ? ነቲ ዝመጽእ ዘፍልጠና ነገር ኣሎ ኣብ ውሽጥና። ህይወትና ምርኣይና ምስማዕን እያ ትድገፍ። እንታይ ምርኣይ? ቃል ኣምላኽ። እንታይ ምስማዕ? ቃል ኣምላኽ። ደየናውጽ ቃል እዩ ኣሕዋተይ፣ እዚ ደይሰዓር ቃል እዩ። ንዘበናት ሰጊሩ ዝመጸ፣ ስጋዕ ሕጂ ጠጠው ዝበለ፣ ንኹሉ ደውደቐ መጽሓፍ እዩ። ንምንታይ? መንፈስ ኣምላኽ ዝነፈሶ መጽሓፍ እዩ። ክሰዓር ኣይክእልን እዩ። ክወድቕ ኣይክእልን እዩ። ኣታ ጸሎትካ ዘይተመለሰ ሰብ፣ ኣታ ትሓዝን ዘለኻ ሰብ፣ መልስኻ ኣብዚ ዘሎ ሎማዓንቲ ክነግረካ። ኣብ ካሊእ ኣይትድለይ፣ ኣብ ካሊእ ኣይትኺድ፣ ናብዚ ምጻእ። ብመንፈስ ብህድኣት ኣብ ዘሎ መልስኻ። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ሃዋርያ ጳውሎስ እርኢ ኣለኹ ኢልዎም። መገድና ብጭንቅን ብብዙሕ መከራን ምዃኑ እርኢ ኣለኹ ኢልዎም። ድሕዝን ግን ትምላሽ እዩ። ናይ ኣምላኽ ሰብ ግን እታ ትግብኦ እንታይ ገይሩ እዩ? ነጊርዎም እዩ። እቲ ሓለቓ ሚእቲ ግና ይብል፣ ካብቲ ጳውሎስ ዝብሎ ዘረባ ነቲ መራሕ መርከብን ነቲ ዋናኣን ኣዝዩ ይኣምን ነበረ። እምነትካ ኣስተኻኽል ሓወይ። እቲ ሓለቓ ሚእቲ ሲ ንመን ኣሚኑ መስለኩም? ነቲ ዋና እታ መርከብ እቲኣን ንመራሒኣን ኣሚንዎም። ኢየሱስ ጎይታ እዩ። ኣሜን። ጉዕዞ ክንሪኦ ኢና። ጉዕዞ ብምርኣይ እዚ ቃል ዘምህርና እዩ ሎማዓንቲ። እዚ ቃል እዚ ሎማዓንቲ ክዛረበና እዩ። ኣምላኽ ዝተመስገነ ይኹን። ኣነ ዝኣምኖ በሉ፣ ህያው ኣምላኽ ብቃሉ ብመንፈስ ኣቢሉ ዝዛረብ ኣምላኽ እዩ። ንኣምላኽ እሞ ስማዕ፣ ሃዲእካ ክትነብር ኢኻ። እቲ ንዓይ ዝሰምዓኒ ንኽፋእ ከይፈርሀ ሃዲኡ እንታይ ክገብር ኢልዎ ኣሎ? ክቕመጥ ኢልዎ፣ ክነብር ኢልዎ። ኣምላኽ ዝተመስገነ ይኹን። ስለዚ እቲ ጉዕዞ ቀጺሉ፣ ንምንታይ ኣይሰምዕዎን? እዚ ናይ ኣምላኽ ሰብ እዚ እነግሮም ኣሎ። እቲ ትኽክል ኣብ ቅድሚኦም ዘሎ ነገር ሪኡ፣ ነቲ ኣብ ፊቸር ዘሎ ኣብ ሕጂ ገይሩ ክዛረቦም ከሎ ንርኢ ኣለና። ኣምላኽ ዝተመስገነ ይኹን። ከምዚ ይብዝሓልና፣ ይብዝሓልና በሉ ኣሕዋተይ። እወ፣ ናይ ዝመጽእ ሎሚ ኣብዚ ኮይንና ክንርኢ ፍቓድ ኣምላኽ እዩ። ኣምላኽ ዝተመስገነ ይኹን። ኣሜን። ናይ ዝመጽእ ዓመት፣ እዚ ዓመት እዚ፣ ኣብዚ ወርሒ እዚ ክንርኢ ፍቓድ እግዚኣብሔር እዩ። ናይ ዝመጽእ 10 ዓመት ሎሚ ኣብዚ ኮይንና ክንፈልጦ ፍቓድ እግዚኣብሔር እዩ። መንፈስ ኣምላኽ ከምኡ እዩ ዝገብር። ሕራይ፣ እቲ ወደብ ንምኽራም ዘይጥዕም ስለ ዝኾነ፣ እቶም ዝበዝሑ ካብኡ ክነቕሉ እሞ፣ ዝከኣል እንተኾይኑ ናብ ፍንቄ፣ ንሱ ኸኣ ናብ ሊባን ናብ ባሕሪ ገጹ ዝርኢ ናብ ቅሬጥስ ወደብ ኣትዮም ክኸርሙ መኸሩ ይብል። ህዱእ ንፋስ ደቡብ ምስ ነፈሰ ኸኣ፣ ከም ሓሳቦም ዝኾነሎም መሲልዎም ሲ መልህቕ ኣልዒሎም ብጸግዒ ቅሬጥስ ሓለፉ ይብል። ሽዑ ኸኣ ብዙሕ ከይደንጎየ ኣውሮክሊዶን ዝበሃል ብርቱዕ ህቦብላ ንፋስ ካብታ ደሴት ተላዕለ። ነታ መርከብ መንዚዑ ምስ ወሰዳ ኸኣ፣ ንሳ ነቲ ንፋስ ክትቃወሞ ስለ ዘይከኣለት፣ ስዲ ትኺድ ሓደግና ይብል። ኣብ ጸግዒ ክላውድያ እትበሃል ደሴት ምስ በጻሕና ድማ፣ ብተጋድሎ ንጃልባ እታ መርከብ ከነድሕን ከኣልና ይብል። ስሒቦም ምስ ኣውጽዋ፣ ብታሕቲ ብገመድ ኣሲሮም መጸግዒ ገበሩ። ኣብ ድበት ሑጻ ከይወድቁ ፈሪሆም ድማ ነቲ ጋንጸላ ጠቕሊሎም፣ ከምኡ ኢላ ትኺድ ሓደግዋ። ንጽብሒት ማዕበል እናበርትዓና እንተኸደ ከኣ፣ ካብቲ ጽዕነት ናብ ባሕሪ ደርበዩ። ብሳልሰይቲ መዓልቲ ድማ ነቲ ኣቕሓ መርከብ በእዳዎም ደርበይዎ። ብዙሕ መዓልቲ ጸሓይ ኮነ ከዋኽብቲ ኮነ ከይረአና፣ ማዕበል እናበርትዓና እንተኸደ፣ ኩሉ ተስፋ ምድሓና ነፍስናን ፈጺምና ቀበጽና። እንታይ ደይ ምዃኑ እዚ ኩሉ ምጽእዎ? እንታይ ደይ ምግባር ኣሕዋተይ? ወት ሕቶ ንዓኻትኩም እዩ። ንምንታይ ቃል ኣምላኽ ክዛረብ ከሎ ኣሕዋተይ፣ ካብኡ ኣስተውዒልና እቲ ንገብሮ ሕጂ ብዚ ኮይንና እንዳፈለጥና ክንከይድ እዩ ፍቓድ እግዚኣብሔር። ኣምላኽ ዘይብሉ ከይንህሉ ንሕና እውን። ብዘይ ምግቢ ብዙሕ መዓልቲ ምስ ገበሩ ድማ ጳውሎስ ኣብ ማእከሎም ደው ኢሉ በሎም፣ ኣቱም ሰብ፣ እቲ ካብ ቅሬጥስ ከይነቐልኩም ሰሚዕኩምኒ እንተትኾኑስ ግዲ እዚ ጸበባን ጉድኣትን እዚ ኣይምረኸበኩምን ነይሩ ኢሉ። እንታይ ተዝገብርዎ? እንታይ ተዝገብርዎ? ጋና ከሎ ተዝሰምዕዎ። ኣቤት ኣቐዲምካ ፍቓድ እግዚኣብሔር ምስማዕ ክጥዕም። ኣሜን። ካብ ብዙሕ መከራ ይሕልወካ፣ ካብ ብዙሕ ክስራን እዩ ዘውፅኣካ እግዚኣብሔር። ኣብዚ ነገር እንታይ ኮይኑ እንተኢልና፣ እቲ ሓለቓ ሚእቲ ነታ ዋና እታ መርከብ ቲኣን ነቲ ዘዋሪኣን ኣሚኑ። ጳውሎስ ከኣ ባሕርን ንፋስን ማዕበላትን ማያትን ኩሉ ዝቆጻጸር ኣምላኽ እዩ ደኣምን። ኢየሱስ ክርስቶስ ጎይታ እዩ። እቲ እምነት ይፈላለ ኣይፈላለን? ይፈላለዩ እቲ እምነቶም። ኣብ ሰብን ኣብ ንብረትን ኣብ ገለን ተወኪሉ እቲ ሓደ፣ እቲ ሓደ ግን ትኽክለኛ እቲ ናይ ኩሉ ዝፈጠረ ኣምላኽ እዩ ተወኪሉ። ንዑ እዩ ኣሚኑ። ሓወይ ሎሚ ንዝእመን እመን፣ ንዘይእመን ነገር ኣይትእመን። የሱስ ክርስቶስ ጎይታ እዩ። ነቲ ክድሕን ዝኽእል እግዚኣብሔር ክንኣምን ይግብኣና እዩ። ንምንታይ? ኣብ ልዕልና ዘለዎ ሓሳብ መፈጸምታን ተስፋን ስለ ዘለዎ። ሕጂ ድማ እዛ መርከብ ደኣ እምበር ካባኻትኩምሲ ሓንቲ ነፍሲ እኳ ኣይጠፍእን እያ እሞ ክትሃድኡ እልምነኩም ኣለኹ። በዛ ለይቲ እዚኣ እቲ መልኣኽ ናይቲ ኣነ ዝናቱን ዘገልግሎን ኣምላኸይ ኣብ ጥቓይ ደው ኢሉ፣ ጳውሎስ፣ ኣብ ቅድሚ ቄሳር ደው ክትብል ኢኻ። እንሆ ነቶም ምሳኻ ዝሳገሩ ኩላቶም እውን ኣምላኽ ሂቡካ ኣሎ። ኣይትፍርሁ በለኒ ኢልዎ። ኣምላኽ ዝተመስገነ ይኹን። ኣምላኽ ጠሊሞም ድዩ በቲ ቀዳማይ የተጋገይዎ? ካልኣይ ሻዕ ዕድል ሂብዎም። መጀመርታ ኣይሰምዑን፣ ሕጂ ግን ንኸሰምዑ እንታይ ገይሮም? እግዚኣብሔር እዝኖም ከፊትዎም። ንምንታይ? ቃል ዝባርያ እዚ ቃል ናይ ኣምላኽ ሰብ ዝበሎ ትኽክል ነይሩ። ከዝሰምዑ ነይሮም ብመጀመርታ ምድሓኑ፣ ሕጂ ግን ንኽሰምዑ ምርጫ የለን፣ ምርጫ የለን። ኣምላኽ ዝተመስገነ ይኹን። ነታ መርከብ መራሒኣ ነበረ፣ ካፕቴን ዝነበረ እንታይ ገይርዎ እግዚኣብሔር? ብዘይ መርከብ ገይርዎ። ብዕንጨይቲ ተመቓቒሉ፣ ተመቓቒሉ፣ ተሰባቢሩ፣ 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 ካፕቴን ብዘይ መርከብ ገይርዎ። ኣምላኽ ዝተመስገነ ይኹን። ኣሜን። እወ፣ ኣምላኽ ይኽእለሉ እዩ። ምስ መዓበኻን ኣብ ኢድካ ዘሎ ነገር ወሲዱ የርእየካ መን ምዃንካ። ብዘይክኡ ምንም ክትገብር ዘይትኽእል ምዃንካ፣ ብዘይካ ናቱ ተስፋን መፈጸምታን ምንም ዘይብልካ ምዃንካ ኣምላኽ የርእየካ እዩ። ግን እስካዕ ሽዑ ኣይንጸበ። ኣምላኽና ህያው እዩ። ኣምላኽና የድሕን እዩ። ኣሜን። ስለዚ ኣነ ዝሓስበልኩም ዘለኹ ሓሳብ እንታይ ኢሉ እግዚኣብሔር? እፈልጦ እየ። መፈጸምታን ተስፋን ክበኩም ሓሳብ ደሓን እምበር ሓሳብ ክፋእ ኣይኮነን። ስለዚ ሎሚ ሃዲእና ንኣምላኽና ንጸበዮ። ንኣምላኽና ንእመን። ኣብ ልዕልና ዘለዎ ዕላማ ሰናይ እዩ። ብተፈላለየ ነገር እኳ ተሓለፍና እግዚኣብሔር እንታይ እዩ? እንታይ እዩ እግዚኣብሔር ኣሕዋተይ? እወ፣ ከምቲ እዮብ ተጋገዮ ኣይነጋገ። ዋይ ኣይንበል ኣብ ቅድሚ እግዚኣብሔር። ኣምላኽ ይፈልጦ እዩ። ኣምላኽ ይኽእለሉ እዩ ኣሕዋተይ። ኣምላኽ ዝተመስገነ ይኹን። ቀዳማይ ጴጥሮስ 5:7 እንታይ ግዲ እዩ ዝብል? ቀዳማይ ጴጥሮስ 5:7። ወቢልና ክንጽሊ ኢና። ንሱ ይሓልየልኩም እዩ እሞ ንኹሉ ሓልዮትኩም ኣብኡ እንታይ ግበርዎ? እንታይ ግበርዎ? ኣውድቕዎ። ከም ዝበሉ፣ ኣምላኽ ዝተመስገነ ይኹን። ምውዳቕ ናትና ስራሕ እዩ። ኣሜን። ዝኸብደካ፣ ዘሸገረካ ነገር ተውድቆ ኣለካ። ንምንታይ? ኣምላኽ ኣውድቆ እዩ ኣሎ። ኣነ ከውድቀልካ ኢለ ሓደ ጠው በል ኣይበለን። ንስኻ እቲ ዝኸብደካ፣ ኣነ እቲ ዝኸብደኒ ጠብቀና ዘበለ ብምንታይ ንግበሮ? ብቅድሚ እግዚኣብሔር ውድቆ። ንሱ እንታይ እዩ? ይሓልየልና እዩ። ይሓልየለይ ዝብል ሰብ ኣሎ? ኣባይ ዘለዉ ዕላማ ዘለኣለማዊ እዩ ዝብል ሰብ ተለዉ። እወ፣ ስለዚ ኣምላኽ ዝተመስገነ ይኹን። የሱስ ክርስቶስ ንዑ እዩ መጺኡ ናባና፣ ንዑ እዩ ኣድሒኑና። መጀመርታ መንግስቱን ጽድቁን እንታይ ክንገብር? ዘለኣለማዊ ነገር ክንሕዝ፣ ክንጸንዕ፣ ጠጠው ክንብል፣ ምድራዊ ነገር ክታ ክገብረና፣ ከከም ኣድላይነቱ ካብ ሓሳብ ኣምላኽ ዘይንወጻሉ መገዲ ክመጻና እዩ። ኣሜን ዶ ክሰምዕ? በሲና ክንጽሊ ኢና ኣብ ቅድሚ እግዚኣብሔር። ኣምላኽ ዝተመስገነ ይኹን። ኣምላኽ ንዓይ ዘለዎ ሓሳብ፣ ኣንተ ወይ መዘምራን ጎይታ ክምለስ ይብሉ ነይሮም። ኣምላኽ ዝተመስገነ ይኹን። የሱስ ክምለስ እዩ። ኣሜን። ተስፋና ከንቱ ይኮነን። ትጽቢትና ከንቱ፣ እወ፣ መፈጸምታ ኣሎ ኣሕዋተይ። ኣምላኽ ዝተመስገነ ይኹን። ሃሌሉያ፣ ሃሌሉያ፣ ሃሌሉያ። Thank you, Jesus. እስኪ ባርኾ ነዚ ኣምላኽ እዚ። እዛ ሓንቲ ቃል እዚኣ ሓዙ። ኣነ ዝሓስበልኩም ዘለኹ ሓሳብ ፈልጦ ኢሉ እግዚኣብሔር። ኣነ ዝሓስበልኩም ዘለኹ ሓሳብ እንታይ ገብሮ እየ? እንታይ ገብሮ እየ? ፈልጦ እየ። መፈጸምታን ተስፋን ክህበኩምሲ ሓሳብ ደሓን እምበር ሓሳብ ክፋእ። እስከ ሓወይ፣ ብዛዕባ ርእስኻ ክፉእ ትሓስቦ፣ ሕማቕ እትቕበሎ ሓፍተይ፣ ኣነ እውን ትኾንኩ። ብዛዕባ እግዚኣብሔር ኣባና ዘለዎ ዕላማ ብጌጋ ምርዳእ፣ ብጌጋ ነገር ከይንሕዝ ኣምላኽ ክረዳእና ንጸሊ። መጀመርታ ኣብ ኣምላኽ መጺኻሲ ክፉእ ዝበሃል ነገር የለን። ኣብ ኣምላኽ መጺኻሲ ምድርባይ ዝበሃል ነገር የለን። ኣብ ተስፍኡ ተመጺኻ እግዚኣብሔር ኣዝዩ እሙን ኣምላኽ እዩ። ደግፈኒ ክትብል ከለኻ ዝድግፍ ኣምላኽ እዩ። ምርሓኒ ክትብል ከለኻ ዝመርሕ ኣምላኽ እዩ። ምድሓኑ ክትደሊ ከለኻ ዘድሕን ኣምላኽ እዩ ኣምላኽና ኣሕዋተይ። ሃሌሉያ። ሎማዓንቲ ግን ተመልሰ ልቢ ክህልወና ኣብ ቅድሚ እግዚኣብሔር። ሎማዓንቲ ግን ንዕደሊ ልቢ ክህልወና ኣብ ቅድሚ እግዚኣብሔር። ሃሌሉያ። ኩላትና ንጸሊ። ህይወትካ ምርዳእ ዝኣበየካ፣ ትሓልፎ ዘለኻ ኩሉ ክርዳእካ ደይከኣለ፣ ኣምላኽ ኣብኡ ኣሎ። ኣምላኽ ክዛረብ እዩ ኣብኡ። ሃሌሉያ። ኣምላኽ ክምልሽ እዩ ኣብኡ። ኣምላኽ መልሲ ኣለዎ ኣብኡ። ኣምላኽ ምድሓን ኣለዎ ኣብኡ። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። ባርኸካ ኣለኹ በልዎ። ሃሌሉያ። ተመስገን ኢየሱስ። ተስፋ ምድሓን ንስኻ እሞ ክበር ጎይታ። ልዕል ልዕል በል እግዚኣብሔር። ሃሌሉያ። ኢየሱስ፣ ኢየሱስ ሕጂ እውን ናባኻ ጥምት። ናብቲ ጀማርን ደምዳምን እምነትኩም ዝኾነ ጠምቱ ስለ ዝበለት ቃል ናባኻ ጥምት ኣለኹ እግዚኣብሔር ኣምላኸይ በልዎ። ቃል ተዛረቡ ኣሕዋተይ። ነገርኩም ኣለኹ ሎማዓንቲ መልስኻ፣ መልሲ ሕቶኻ ኣባኻ እዩ ደሎ። በቲ ትብሎ ቃል እዩ፣ ሃሌሉያ፣ መልስኻ ድመጽእ። በቲ ትርድኦ ምርዳእ እዩ መልስኻ ድመጽእ። በቲ ንኣምላኽ ተኣምኖ ምእማን እዩ። ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ጸልዩ ሓንሳ፣ ጸልዩ፣ ጸልዩ። ሃሌሉያ። ክንጽሊ ኢና ድሓር ብሓባር። ንርእስኹም ግን ጸልዩ ሎማዓንቲ። ሃሌሉያ። ኩሉ ሓሶት ዝተቐበልኩሞ ሎማዓንቲ ደርብይዎ ካባኻትኩም ብሽም ኢየሱስ። ይውደቕ ሎማዓንቲ ብሽም ኢየሱስ። ካብ ኣምላኽ ደይኮነ፣ ካብ ኣምላኽ ደይኮነ ሒዝናዮ ደሎና፣ ካብ ኣምላኽ ደይኮነ ጸይርናዮ ዘሎና፣ ካብ ኣምላኽ ደይኮነ ተስፋታት ኣምላኽ ደይርኢ። ሃሌሉያ። እንሆ ናይ ኣምላኽ ደይኮነ ምንም ተስፋ ደይብሉ፣ መገዲ ዘይብሉ ነገር ሒዝናዮ ዘሎና፣ ህይወትና እንሆ ኣማእኺሉ ሒዝዋ ዘሎ ሎማዓንቲ ክወድቕ እንጸሊ ኣሕዋተይ ብሽም ኢየሱስ። ብሽም ኢየሱስ። ሃሌሉያ። ተስፋና ትሕድስ ኣምላኽ ንስኻ ኢኻ ንበሎ። ሃሌሉያ። መጻኢና ትምድብን ንስኻ ኢኻ እግዚኣብሔር። ሃሌሉያ። ኦ ሃሌሉያ ኣቦ፣ ክብሪ ንበካ ኣሎና፣ ምስጋና ንበካ ኣሎና እግዚኣብሔር፣ ናይ እንደገና ኣምላኽ። ሃሌሉያ። ተስፋ ህዝብኻ ክትሕድስ እጽሊ ኣለኹ እግዚኣብሔር። ጠጠው ምባልና ንዓኻ ክኸውን እግዚኣብሔር። እንሆ መፈጸምታናን ተስፋናን ኣብ ኢድካ እዩ ደሎ እሞ ክብሪ ንዓኻ ይኹን እግዚኣብሔር። ሒዝካልና ኣለኻ እሞ ተመስገን። ኣነ ዝሓስበልኩም ሓሳብ ኢልካ ኣለኻ ኣቦ። ኣነ ዝሓስበልኩም ሓሳብ ኢልካ ኣለኻ። ኣታ ትሓስብ ኣምላኽ፣ ኣታ ትሓስብ ኣምላኽ፣ ስለ ህዝብኻ ትሓስብ፣ ስለ ህዝብኻ ትግደስ እግዚኣብሔር፣ ስለ ህዝብኻ ግዲ ዝብለካ ኣቦ፣ ክብሪ ንበካ ኣሎና። ሃሌሉያ። ምስጋና ንበካ ኣሎና እግዚኣብሔር። ሎማዓንቲ ተስፉ ዘውደቐ ሰብ ተስፉ ከልዕል እጽሊ ኣለኹ። ሎማዓንቲ ህይወቱ ዝደርበየ ሰብ ህይወቱ ከልዕል እጽሊ ኣለኹ። ሎማዓንቲ እምነቱ ዝገደፈ ሰብ እምነቱ ከልዕል እጽሊ ኣለኹ። ሃሌሉያ። ክኸውን እግዚኣብሔር ዝበልካዮ ቃል እወን ኣሜንን እሞ ተመስገን። ተስፋታትካ ዘበለ ኩሉ፣ ንዓና ዝበልካዮ ኩሉ እግዚኣብሔር እወን ኣሜንን እሞ ተመስገን። ከም ቃልካ ኣብ ንኸደሉ፣ ከም ቃልካ ኣብ ንጽልየሉ ንስኻ ትሰምዕ ኣምላኽ ኢኻ እሞ ተመስገን። ጸልዩ። ሃሌሉያ። ጸልዩ፣ ንሒደት ደቃይቕ ጸልዩ። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። እግዚኣብሔር ሰናይ ኢኻ በልዎ። ሃሌሉያ። ኣምላኽና ሰናይ እዩ ኣሕዋተይ። ምሕረቱ ኸኣ ንዘለኣለም ይነብር በሉ። ሃሌሉያ። እግዚኣብሔር ኣምላኽና ህያው እዩ። ሃሌሉያ። ኣብ ማእኸል ህዝቡ ይኸብር። ሃሌሉያ። ኣብ ማእኸል ህዝቡ ይረአ እግዚኣብሔር። መንፈሱ ይግለጽ። ሃሌሉያ። እንዳተንከፈ ይሓልፍ እግዚኣብሔር መንፈስ ቅዱስ። እዳኩም ዘርጊሕኩም ጸልዩ ቅድሚ እግዚኣብሔር ንሒደት ደቃይቕ ኣሕዋተይ። ከም ልምዲ ዘይኮነሲ ብህይወት ንጸሊ ሎማዓንቲ። ንህይወት ደሊና ኣሕዋተይ። ህይወት ክኾነልና ጎይታ መንፈስ ቅዱስ። ህይወት ክኾነልና ቃል ኣምላኽ። ህይወት ክኾነልና ተስፋ ኣምላኽ ኣብ ህይወትና። ካብ ብዙሕ ነገር ክንወፅእ፣ ካብ ብዙሕ ማእሰርታት ክንወፅእ፣ ካብ ብዙሕ ጥማር ክንወፅእ፣ ካብ ብዙሕ ለኽለኻት ክንወፅእ ዘኽእለና ቃል እዩ ኣሕዋተይ። ሃሌሉያ። ኤላ ህያባዶስ። መስገን እግዚኣብሔር። ሃሌሉያ፣ ሃሌሉያ። ክብሪ በካ ኣለኹ በልዎ። ሃሌሉያ። ምስጋና በካ ኣለኹ በልዎ። ሃሌሉያ። ቃላት ተዛረቡ ኣብ ቅድሚ እግዚኣብሔር። ሃሌሉያ። ኣብ ቅድሚኻ እዩ ዘሎ ጎይታ፣ ሓወይ ሓፍተይ። ምሳኻ እዩ ዘሎ ኣምላኽ። ሃሌሉያ። ጸሎትካ ክሰምዕ፣ ጸሎትካ፣ ሃሌሉያ፣ ክምልሽ፣ ጸሎትካ፣ ሃሌሉያ፣ ክድህስስ። ሃሌሉያ። ኤላ ማሃዳባዶስ ካብ ወያዳባዶስ። ተመስገን በልዎ። ሃሌሉያ። እንዳመስገንኩሞ ንዓይ ትሓስበለይ በሉ ብልብኹም። ሃሌሉያ። ንዓይ ትሓስበለይ ሓሳብ በልዎ ንኣምላኽ። ሃሌሉያ። ኣባይ ዘለካ ዕላማ በልዎ ንኣምላኽ። ሃሌሉያ። ንስኻ ንዓይ ትሓስቦ ሓሳብ በልዎ። ሃሌሉያ። ንስኻ ስጋዕ ዝስወጠኩም፣ ኣብ መንፈስኩም ስጋዕ ዝስወጠኩም፣ ንሆ ተስፋ ደይምርካብ፣ ተስፋ ደይምግባር ካባና ስጋዕ ከምቲ ክድበንን፣ ሃሌሉያ፣ ምኽሪ ጸላኢ፣ ሃሌሉያ፣ ምኽሪ ኣጋንንት ስጋዕ ዘበተን፣ ሃሌሉያ፣ ንስኻ ንዓይ ትሓስበለይ በልዎ። ሃሌሉያ። ንስኻ ንዓይ ትሓስበለይ ሓሳብ በልዎ። ሃሌሉያ። ኣብዛ ጽንዕቲ ከተማ እዚኣ ንስኻ ግን ንዓይ ትሓስበለይ በልዎ። ሃሌሉያ። እግዚኣብሔር ኣምላኽና ህያው እዩ። ህያው እዩ፣ ህያው እዩ፣ ህያው እዩ። ጻድቕ እዩ፣ ጻድቕ እዩ፣ ጻድቕ እዩ። ሃሌሉያ። ኣይጠዓስን እዩ ንሱ። ሃሌሉያ። ንምድሓኑ ክፍጽሞ ኣብ ህይወትካ። ሃሌሉያ። ንምድሓኑ ክገብሮ ኣብ ህይወትኪ ሓፍተይ። ሃሌሉያ። ኤክላሂያ ናማሶሎቦ የረባዶስ። ምድሓነይ ካበይ ልምጻእ ትበል ሓወይ ሓፍተይ? ምድሓንካ ኣብ ጥቓኻን ምሳኻን እዩ ዘሎ። ሃሌሉያ። ቃል ኣምላኽ እዩ ዘድሕነካ ሓወይ። ሃሌሉያ። ቃል ኣምላኽ እዩ ምድሓንካ። ሃሌሉያ። ቃል ኣምላኽ እዩ ተስፋኻ። ሃሌሉያ። መንፈስኩም ጸልዩ፣ ብመንፈስኩም ንኣምላኽ ሰማይ ክብሪ እንዳሃብኩም። ስኻ ህያው ኢኻ እሞ ኣብ ልዕሊ ዘለካ ሓሳብ ከኣ መፈጸምታን ተስፋን ዘለዎ ጥራይ እዩ በልዎ። ኣብ ልዕሊ ዘለካ ሓሳብ፣ ኣባይ ዘለካ ሓሳብ መፈጸምታን ተስፋን። ሓሳብ ክፉእ ኣይኮነን፣ ናይ ሕማቕ ኣይኮነን። ሃሌሉያ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ። ተስፋይ እስኪ በልዎ። ሃሌሉያ። ጽበይ ልበይ፣ ሃሌሉያ፣ ኣደላዲለ ጠጠው ኢለ ዝጽበዮ ጎይታይ ንስኻ ኢኻ በልዎ። ሃሌሉያ። ነገራት እኳ ተደይመቸ፣ ነገራት እኳ ከም ደልዮ ተደከደ፣ ንስኻ ግን ሓቀኛ ኢኻ በልዎ። ሃሌሉያ። ንስኻ ግን ኣብ ዝፋንካ ኢኻ እግዚኣብሔር በልዎ። ሃሌሉያ። ንስኻ ግን ኣይተለወጥካን በልዎ። ሃሌሉያ። ናይ ጥንቲ ኣምላኽ ኢኻ ንስኻ፣ ከም ቃልካ ትነብር። ሃሌሉያ። Thank you, Jesus. ተስፋ ዝገብሮ ንስኻ ኢኻ። ዝብሎ ተስፋ ዝገብሮ። መንደለኒ ብዘይካኻ ኣምላኽ መንደለኒ ብዘይካኻ የሱስ። መንደለኒ በልዎ። መንደለኒ ብዘይካኻ ኣምላኽ። ኣብ ምሕላው ኮይነ ጽበየካ ጎይታ ይበልዎ። ብዘይካኻ ኣብ ምሕላው ኮይነ ጽበየካ የሱስ ይበልዎ። ተስፋይ ንስኻ ኢኻ። ተስፋይ ንስኻ ኢኻ። ተስፋ ኢላኩም ኣልዒልኩም ነዚ ጎይታ እዚ። ተስፋይ ንስኻ ኢኻ። ተስፋ ተስፋ ኣምላኽ ኣብ ህይወትና ኣሕዋተይ ስራሕና ኣይኮነን፣ ኢንሹራንስና ኣይኮነን። ንሱ በይኑ እዩ። ኣምላኽ ዝተመስገነ ይኹን። የሱስ በይኑ እዩ ተስፋና። ሃሌሉያ። ንስኻ ኢኻ። ዝገብሮ ንስኻ ኢኻ። ሃሌሉያ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ደለኒ በልዎ እስኪ። መን ደለኒ ብዘይካኻ ኣምላኸይ፣ መን ደለኒ ብዘይካኻ የሱሰይ፣ መን ደለኒ ብዘይካኻ ኣምላኸይ፣ መን ደለኒ ብዘይካኻ የሱሰይ። ኣምላኽ ዝተመስገነ ይኹን። ተስፋና ሓደ በይኑ እዩ። ሃሌሉያ። ተስፋና ሓደ ንሱ እዩ። ኣምላኽ ዝተመስገነ ይኹን። ብዙሕ ተስፋታት የብልናን። ተስፋና ሓደ በይኑ እዩ፣ የሱስ ክርስቶስ ጥራይ ኣሕዋተይ። እስኪ ነዚ ጎይታ እዚ ዘይትፈልጥዎ ሰባት እንተለኹም ኣብ መንጎና፣ ነዚ የሱስ እዚ፣ ሃሌሉያ፣ ብናይ ዘለኣለም ኪዳን ዘይኣተኹምሉ ሰባት እንተለኹም ዕድል ክህበኩም እደሊ። ነዚ ጎይታ እዚ ኣይፈለጥክዎን፣ ነዚ መድሓኒ እዚ ኣይተላለኽዎን ትብሉ ሰባት እንተለኹም ምልክት ግበሩልና፣ ክንጽሊ ሓቢርና። መዓልቲ ምድሓን ሎማዓንቲ እያ ይብል ቃል ኣምላኽ። ጽባሕ ኣይኮነን። ሎማዓንቲ እዩ ኣሕዋተይ። ህይወት ሎማዓንቲ እዩ። ህይወት ሎማዓንቲ እዩ። ኣምላኽ ዝተመስገነ ይኹን። ሃሌሉያ። የሱስ ክርስቶስ ጎይታ እዩ። ኣሜን። ስለዚ ኣነ ዝሓስበልኩም ሓሳብ መፈጸምታን ተስፋን ዘለዎ እምበር ሓሳብ ክፋእ፣ እዚኣ ምሳይ ክትደግሞ ኢኹም ሓንሳብ። ኣነ ዝሓስበልኩም ሓሳብ መፈጸምታን ተስፋን ክህበኩምሲ ሓሳብ ደሓን እምበር ሓሳብ ክፋእ ኣይኮነን። ሓሳብ ክፋእ ካብቲ ክፉእ እዩ ዝመጽእ። ሓሳብ ክፋእ ካበይ እዩ ዝመጽእ? ኣስምሩ ሎማዓንቲ። ሓሳብ ክፋእ ካብቲ ክፉእ እዩ ዝመጽእ። ሰናይን ፈጸምታን ዘለዎ ግን ካብ ኣምላኽና እዩ። ንሱ ኸኣ ናትና እዩ። ክብሪ ኩሉ ንሽሙ ይኹን። ኣሜን። ክብሪ ንኣምላኽና ይኹን። ሓውና መንግስ እግዚኣብሔር ይባርካ። እግዚኣብሔር ይባርካ ንበሎ እስኪ። እግዚኣብሔር ይባርኮ። ኣምላኽ ዝተመስገነ ይኹን። ሓሳብ እግዚኣብሔር ንነፍሲ ወከፍና ሓሳብ ደሓን መፈጸምታን ተስፋን ዘለዎ ደኣ እምበር ናይ ክፉእ ኣይኮነን። ኣምላኽ ይመስገን። ክብሪ ንስሙ ይኹን። እስኪ ገለ መተንባህታ ኣለና እሞ ድሕሪኡ ክንጽሊ ኢና። እግዚኣብሔር ይመስገን። እቲ ስሩዕ መደባትና፣ ምናልባት እስኪ ቅድሚ ናብኡ ምስጋረይ ብዙሕ ግዜ ኣናውንስ ስለ ዘይገብር ክጋገ ክእል እንድየ። ንመጀመርያ ግዜ ዝመጻእኩም ኣጋይሽ ተለኹም ሰላም ክንብለኩም። ብኣ እዮም ዝጅምሩ ኣሕዋትና። እስኪ ንመጀመርያ ግዜ ዝመጸ እንተለና ምልክት ይሃብ እሞ ሰላም ክንብሎ። እሺ፣ በዚ ወገና። ኣበይ? እስኪ ምልክት ዝረኣኹ መሲልኒ። ኤኒወይ። ኦኬ፣ ጋሻ የብልናን ማለት ድዩ? እግዚኣብሔር ዝተመስገነ ይኹን። ክንቅጽል ኢና። ጽባሕ ቀዳም ኩላህና ከም ንዝክሮ፣ ኣብዚ እውን መተንባህታ ክንነግር ቀኒና ኢና። ናይ ሓውና ዮናስን ናይ ሰሎሜን መርዓ ኣሎ። ኩላህና ዕዱማት ኢና ኣብዚ ቸርች ዘለና ማለት እዩ። ልክዕ ሰዓት 10:30 ናይ ንግሆ ቀዳም መዓልቲ ዝመጽእ ዘሎ ቀዳም ኣብዚ ላዕሊ እቲ ስነ ስርዓት ቃል ኪዳን ክፍጽሙ እዮም። ናይ ድራር ድማ ልክዕ ሰዓት 6 ኣብ 237 ሳክቪል ስትሪት ዝበሃል፣ ሳክቪል ስትሪት ኣብ ዝበሃል 237 ኣብታ ቫይበር ናይ ኣባላት ዘላ ብኣ ፖስት ክንገብራ ኢና። ድሓን ከትሕዝዋ ኢኹም። ስለዚ ንጸሊ፣ ኩላህና ንሕጎሰሉ፣ እግዚኣብሔር ዝኸብረሉ፣ ንሳቶም ከዓ ዝሕጎስሉ ክኸውን እናጸለና ኣብቲ ተባሂሉ ዘሎ ሰዓትን ዕለትን ንረኸብ። ካልእ ዝሓለፈ እውን ኣተንቢህና ነርና። ምናልባት ትምህርቲ ስነ መለኮት ትመሃሩ ትደልዩ ንሓደ ዓመት ዝኸይድ እዩ። ብሰርቲፊኬት ደረጃ እዩ። ኣብ ሰለስተ ተርም ዝተመቕለ እዩ። ሓንቲ ተርም ከዓ ነፍሲ ወከፍ ሰለስተ ኮርስ ኣለዋ። ስለዚ ንሓደ ዓመት ዝቕጽል እዩ። ኣብዚ ኦንላይን ክንመሃር ንደሊ ኢና ትብሉ፣ እቲ ደገ ክፉት እዩ። ክትምዝገቡ ትኽእሉ ኢኹም። እግዚኣብሔር ይባረኩም። ካልእ መደብ ጉባኤ ገልገልቲ ወይ መራሕቲ ክፍለ ኣገልግሎት ጽባሕ ሶኒ ኢልና ነርና፣ ግን ብክውን ምኽንያት ተሰጋጊራ ኣላ። ጽባሕ ሶኒ ኣይክህልወናን እዩ። ኣብ ዝመጽእ ምናልባት ኣብ ጁን ኣቢልና ክንሕብረኩም ኢና። እቲ ኣኼባ ክቕጽል እዩ ኣብ ግዚኡ ማለት እዩ። ኣብ መወዳእታ ከምቲ ብቐዳማይ ዝበልናዮ ናይ ሓብትና ሃናን ናይ ሓውና ኣስመሮምን መርዕኦም ወይ ምትእኽኻቦም ሰለብሬት ክንገብር፣ እንቋዕ ሓጎሰኩም ክንብሎም፣ ፍቕርና ክንገልጸሎም ኢና። ልክዕ ድሕሪ እዚ መደብ ኣብቲ ኬክ ክቁረስ እዩ ማለት እዩ። ስለዚ ቀልጢፍና ይንኸይድ ኢና። እግዚኣብሔር ይባርኩም። እሞ ኩላህና ተሲእና ዶ ክንጸሊ? ተሲእና ንኣምላኽ ነመስግኖ። ሃሌሉያ፣ ሃሌሉያ። እግዚኣብሔር ሰናይ ስለ ዝኾነ፣ ሰናይ ከዓ ኣብ መንጎና ገብር ስለ ዘሎ፣ እግዚኣብሔር ብመዝሙር ኣቢሉ ድዩ ብቓሉ ኣቢሉ ድዩ ንኣና የፋጥነና ስለ ዘሎ፣ የጸናንዓና ስለ ዘሎ፣ ይድግፈና ስለ ዘሎ፣ ፍቓዱን ምኽሩን ይገልጸልና ስለ ዘሎ ንእግዚኣብሔር ከነመስግኖ ይግባእ። ነቲ ዝምዕደኒ እግዚኣብሔር እባርኾ ስለ ዝብል፣ ነቲ ንኣና ንምምዓድ ዘይስልክ እግዚኣብሔር ክንባርኾ ከነመስግኖ ይግባኣና። ናይ ብሓቂ ኣቦ ኣለና፣ ኩሉ ሳዕ ዝጥምተና፣ ኩሉ ሳዕ ዝጥንቀቐልና፣ ኩሉ ሳዕ ዝሕልወና፣ ኩሉ ሳዕ ሓሳቡ ሓሳብ ድሓን ዝኾነ እግዚኣብሔር ዝተመስገነ ይኹን። ሃሌሉያ። ሓሳቡ ሓሳብ ድሓን ዝኾነ መፈጸምታናን ከጸብቕ ምእንቲ በዚ ንሓልፎ ዘለና ክንሓልፍ ዝፈቅድ መፈጸምታና እናረኣየ እግዚኣብሔር ዘታትየና ክብሪ ንስሙ ይኹን። ሃሌሉያ። እግዚኣብሔር ኣቦናን ኣምላኽናን ነመስግነካ ኣለና። ብርግጽ እግዚኣብሔር ንስኻ ኣቦ ዘለኣለም ኢኻ። ኣባታዊ ሓልዮትካ ኣብ ልዕሊ ነፍሲ ወከፍና ጸኒዑ ስለ ዝነብር፣ ንሕና ንመቻእካ ኣይንመቻእካ፣ ንስኻ ግን ኣባታዊ ፍቕርኻ ካባና ኣጉዲልካ ስለ ዘይትፈልጥ፣ ነፍሲ ወከፍና ዝጠዓምናዮን ንነብረሉን ሓቂ እሞ እግዚኣብሔር ክብሪ ንህበካ ኣለና። ከማኻ ዝበለ ኣምላኽ፣ ከማኻ ዝበለ ጎይታ፣ ከማኻ ዝበለ ብሩኽ ጓሳ የለን እሞ እግዚኣብሔር ኣምላኽ ሎሚ ምህላውና፣ ድምፅና ስሚዕና ኣምላኽና ምባልና ናይ ፍቕርኻን ናይ ጉስነትካን ፍረ እሞ እግዚኣብሔር ክብሪ ንህበካ ኣለና። እግዚኣብሔር ኣታ ብሩኽ ኣምላኽ ብንሓልፎ ኩሉ ንስኻ ጻድቕ ስለ ዝኾንካ፣ ጸላእ እኳ ንኽፉእ እንተምፀ ንስኻ ንሰናይ ምቕያር ስለ ዝከኣለካ እግዚኣብሔር ኣምላኽ ክብሪ ንህበካ ኣለና። ኣታ ክሳዕ ሎሚ ዝረዳእካና፣ ኣታ ክሳዕ ሎሚ ዝመራሕካና፣ ኣታ ክሳዕ ሎሚ ዝጸርካና እግዚኣብሔር ጽባሕ ድሕሪ ጽባሕ ክሳዕ መወዳእታ ንስኻ ስለ ዘይትሓድገና ኣይሓድገካን ዕሽሽ እውን ከቶ ኣይብለካን ዝበልካ ኣምላኽ ከም ቃልካ እሙን ኮይንካ ስለ ትነብር ነመስግነካ ኣለና። ብኣምላኽ ንሕይል ንሱ ኸዓ እንተጻረርትና ይረግጾም ተባሂሉ ኣሎ እሞ እግዚኣብሔር ካብ ርእስና ኣይኮነን፣ ካብ ናህና ብርትዐ፣ ካብ ናህና ትግሃት ኣይኮነን፣ ብኣኻ ስለ ንሕይል እግዚኣብሔር ተጻረርትና ኸዓ እናረገጽናዮም ስለ ንኸይድ እግዚኣብሔር ነመስግነካ ኣለና። ወእስራኤል ብፁዕ ኢኻ፣ መን ኣሎ ብእግዚኣብሔር ዝደሓነ ህዝቢ ኸማኻ? ንሱ ሴፍ ሓበንካ፣ ዋልታ ሓገዝካ እዩ። ጸላእትኻ ክግዝኡ እዮም፣ ንስኻ ኸኣ ኣብ ልዕሊ በረኽቶም ክትረግጽ ኢኻ ጽሑፍ እዩ እሞ፣ እግዚኣብሔር ኣምላኽ እዚ ቃል እዚ ንዓይን ንኣሕዋተይን ነዛ ማሕበር እዚኣ ስለ ዝኾነ፣ ንህዝብኻ ስለ ዝኾነ ነመስግነካ ኣለና። እግዚኣብሔር ኣምላኽ ይተንስእ፣ ጸላእቱ ኸኣ ፋሕ ይበሉ፣ እቶም ጸልእዎ ኸኣ ካብ ቅድሚኡ ይህደሙ ከም ዝተባህለ፣ ኩሉ ሳዕ ንረድኤትና ስለ እትትንስእ፣ ውግእና ኸኣ ስለ ትዋግኣልና፣ መገድና ንስኻ ስለ ትምድምድ፣ ዕንቅፋታት ከኣ ንስኻ ስለ ትጸርግ፣ እግዚኣብሔር ነመስግነካ ኣለና። ኣባኻ ተደጊፍና ንዓኻ ተስፋ ብምግባር ተረፈና ዘመን እግዚኣብሔር እንሆ ብሰላም፣ ብደሓን፣ ብጥዕና፣ ብበረኸት ስለ ንዛዝሞ እግዚኣብሔር እምንቶና ህያው ስለ ዝኾንካ ነመስግነካ ኣለና። ክብሪ ኩሉ እግዚኣብሔር፣ ምስጋና ኩሉ፣ ውዳሰ ኩሉ ንዓኻ ይኹን እግዚኣብሔር። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። ስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ጎይታ ባርኽኩም። ሰላም ኪዱ። እሺ፣ እግዚኣብሔር ተመስገነ ይኹን። ሓንሳእ እዞም ኳየር ኣሕዋትና ንእግዚኣብሔር ከነምልኾ ኢና ብዛዕባ ኣሕዋትና ብሉ ኣለዉ እሞ፣ ሓንሳእ ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ።